بانديرا سلينا يوم سليغي سليخا كيبلو عدي عديخا لم عدي زي رعاية اللو كنا يا حفظة بتفوتو تسوي أمنا حانتي إريتنا تغني زنبا حانت بالدي سيلينا يوم سليغي سليغا كيبلو عادي يعدد سلام تخطات نايز channel كما يتخونوا تبوك تكونوا ناي وتر تمليتنان باغنانيو لومون كم وترو أقداسن وانا وانتحستوتات هزنا لكم متينا لنا كسام مودات نايز مدام سانا كتصنحوا بخبرن عدمكم لايك مقبار شير مقبار يتوخ من حسابكم من بمهاب دما نزي channel ناس رحنا كتحجزوا دقيبنا دقاقيبنا أنا مسكنكم انبارنا إلو ما رستيكن ريو دلينا زلنا مچم كابتي يوتيوبياويان ويونبلتقنا كعبرهم دلي زلو زينا زيارة وندينا خنا تكر جن نابو خنا تكر كنبلكا كون لعل زفتم كالو سلازي نايلو مارسي مچم لدت معالتي مس بيتسبنا قال غزي حليفنا كنكون تسفانا قبرنا كل سب كمان عدلنيا كم زي نبرغن مفلات كدلينايو انتي دا سلازغاطمين دحريلكم listen. President Donald Trump has said that the United States has launched what he called, quote-unquote, powerful and deadly strikes against Islamic State in northwestern Nigeria. In a post on Truth Social, the U.S. president accused the Islamic State of targeting and viciously. As the U.S. has launched several strikes against Islamic State forces in Nigeria. In a post on Truth Social, Trump said he had ordered deadly attacks in northwest Nigeria's Sokoto. كم تري ورا لهم دونالد ترامب من البعض ملختنا ترانا يا خمان قرب كبرهنا يخل خون سب نلدت معلتي محرت يقبر ناي سناي ملختي محلالف سلامن رقعتن فقرن متحق عفن يقبر لنا زبل ملختي ناب زيقاتات يا محلالف دونالد ترامب جن بومب مع لدت معلتي كريسماس معلتي بومباتات ناتو ناب نيجيريا كورو ركم زو علي زنقرزلو ناو هاري ما يوم زبل زلو قبر شبرايم سلازي ناي قبر شبرا دنقاص يبلان جن لدت معلتي حنت معلت قدمياوي دحريا زلا معلت قبراي مخالن ميري كريسماس يلي خان براب تملخت مصحف قرمي زبلنا انا سبزي لك كمزي فوتو ناي تلفزيون ناي فيديو جيم ديس او زلو خوين دي سمعوا لان تاير دانن يعني بادتي اناونسمنت قال ملام كله كتريا خلى غاسي بقى انا ايسيس تيروريستس حمدهم لعل جيريا مابتي نورث ويست نيجيريا بزبل مثل الدات كقرابيري غير وزياده تسمعنت نتوم ناتو ابيت خريستيان زوعلو دقفتسي هياب ناتو كم زبام زلو غيريو كم زلك ناي كريسماس بريزنت هياب كم زوهب بومبا غير نعم زحقسم هيابسي ني نيجيريا انتحرم كزبل تحساسبا زلو يدمثل بزخونه كم تريو زلهم نيجيريا تتريو دلهم مراحي ولا حمت كزارب ايكلني
ምክንያቱ ኢዱ ዝሃበ ሃገር ስለ ዝኾነ ንብዙሓት ሰባት ግን ኣዝዩ ኣገራሚ ኩነታት ኮይኑ ዘሎ እቲ ገይርዎ ዘሎ ዶናልድ ትራምፕ ስለምንታይ ከምዚ ዓይነት ኣብ ናይ ካልኦት ሃገራት ብዙሕ ምትእትታው ይገብር ኣሎ ንኣብነት ናይጀርያ ናይ ግብረ ሽበራ ፀገም ኣለዋ እንድሕር ኢልካ ናይ ግብረ ሽበራ ፀገም ናታ ምስ ናይጀርያ ኮይንካ ክትፈትሖ ዘይትፍትን ካብ ኣሜሪካ ከም ትሪእዎ ዘለኹም ካበይ ይብገስ ነይሩ እቲ ቦምባታት እዮም ዝብልዎ ኣብዚ ረእይዎ እዚ ካብዚ ኣብ ወታደራዊ ቤዝ ናቶም ተበጊስ እዩ እቲ መጥቃዕቲ ተኻይዱ ዝኾነ እንታይ ኢና ንርኢ ዘለና ኣብ ልደት መዓልቲ ዝያዳ ተሰማዕነት ክበኒ ዝኽእል ነቶም ናተይ ቤዝ ዝያዳ ሓጎስ ክስምዖም ዝኽእል ልደት መዓልቲ ንኣስላም እንተሃሪመ ወይ ነቶም ግብረ ሽበራ እንተሃሪመ ዝያዳ ህቡብነት ከምፃለ ይኽእል ካብ ዝብል ካልኩሌሽን ዝብገስ ዘሎ እዚ ኩሉ ነገር እንዳ ዶናልድ ትራምፕ ዝገብርዎ ዘለው ከመይ ጌርካ ነዛ ሕጂ ትመፅእ ዘላ ሚድተርም ኤሌክሽን ዝበሃል ኣብ 2026 ዘጋጥም ምርጫ ኣብኣ ዝለዓለ መናብር ወይ ነቲ ዘለዎ መናብርን ተኺሎም ድማ ልዕሊ መናብር ንኽረኽቡ ክገብርዎ ዝኽእሉ ነቶም ቤዝ ናቶም ከመይ ጌርካ ኣብ ዙርያኻ ተምፅኦም እዩ ስለዚ እዚ ጉዳይ እዚ ምስ ናይ ናይጀርያ ሴኪሪቲ ምስ ናይ ናይጀርያ ኣይሲስ ምስ ናይ ካልእ ዘተሓሓዝ የብሉ ልክዕ ከምቲ ኣብ ቬኔዙዌላ ድራማ ዝገብርዎ ዘሎ ነዳዲ ናይቲ ሃገር ንምቁፅፃር ዝገብርዎ ዘሎ ኣብ ናይጀርያ ዝግበር ዘሎ ባይ ዘ ወይ ናይ ናይጀርያ ነጊረኩም ነይረ ካልኣይ ክፋል እውን ኣለዎ ንግብረ ሽበራ ክሃርሙ ስለ ዝደለዩ ወይ ነቲ ግብረ ሽበራ ከውድቑ ስለ ዝደለዩ ጥራይ ኣይኮነ ናይጀርያ ዝኣቱ ዘሎ ናይጀርያ ምስ ቻይና ትገብሮ ዘላ ዲል ሪኦሞ ስለ ዘለው ንናይጀርያ ካብቲ ናይ ቻይና ዝበለፀ ዲል ክብዋ ኣይክእሉን እዮም እንታይ ክገብርዋ ክእሉ ዕግርግር ክእትውላ ይኽእሉ ነታ ፖለቲካ ኣብ ስልጣን ዘሎ ሓይሊ እንተስፈሪሁ ምስ ቻይና ዘለዎ ዲል ካንስል ክገብሮ እንተዘየለ ድማ ኣብ ስልጣን ክቕፅለሉ ዝኽእል ዕድመ ክሕፅርዎ ኣለዎም ስለዚ እዛ ናይ ናይጀርያ ኣይሲስ ወይ ግብረ ሽበራ ነቶም ክርስቲያን ንምክልኻል ኢና ዝብሉ ዘለው እዚኦም ሰባት እዚኣቶም ኣብ ክርስትና ፍሉይ ፍቕሪ ወይ ፍሉይ ደገፍ ክገብሩ ዝኽእሉ ከም ዘይኮኑ ኣብዚያ እዋን እዚኣ ብኡ ክሸክዕ ዝኽእል ሃገር የለን ብሓፈሻ ዶናልድ ትራምፕ ኣብ ኣፍሪካ ይገደስን ናይ ኣፍሪካ ጉዳይ ኣየገድሰንን ካብ ዝብል ሓያል እዋን ገይሩ እዩ ፖለቲካ ናይ ኣፍሪካ ብዙሕ ከም ዘይገድሶ ዶናልድ ትራምፕ ተደጋጋሚ ይገልፅ ኣሎ እዩ ግን እዛ ናይ ናይጀርያ ተገድሶ ዘላ ነዳዲ ብዝሕ ዘለዋ ሃገር እያ ናብ ቻይና ገፃ ምስ ቻይና ዘለዋ ንግዲ እናዓበየ ይኸይድ ከም ዘሎን ዝያዳ ድማ ብናይ ዶላር ገዲፎም ነዳዲ ናቶም ብናይ ቻይና ባጤራ ክሸጥዎ ይደልዩ ስለ ዘለው እዩ እዚ ዘረባ እዚ ኣብ ተሓለፈ ቪድዮ ናተይ ገሊፀ ነይረ ስለምንታይ እዩ ባጤራ ናይ ነዳዲ ናይ ናይጀርያ ወይ ናይ ዝኾነት ሃገር ካብ ዶላር ወፃኢ ብካልእ ሃገር ክሽየጥ ዘይደልዩ እንድሕር ኢልካ ነዳዲ ነፍሲ ወከፍ ሃገር ኣብ ዓለም ዘላ እያ ትደልዮ ነፍሲ ወከፍ ምክንያቱ ቁጠባ ናይ መብዛሕትአን ሃገራት ብኡ ዝሰርሕ ስለዚ ነዳዲ ብዶላር ብካልእ ባጤራ ዝግዛእ እንድሕር ኮይኑ ናይ ዶላር ተደላይነት ይጎድል እዩ ኮሞዲቲ ስለ ዝኾነ እዚ ቨሪ ኢሰንሻል ወይ ከዓ ኣገዳሲ ባእታ ናይ ቁጠባ ስለ ዝኾነ መብዛሕትኦም ሃገራት ዶላር ዝሕዙ ነቲ ኣብ ብካልእ ክገዝእዎ ዘይክእሉ መሰረታዊ ነገራት ከም በዓል ነዳዲ ከም በዓል ካልኦት ሓፂን ዲገለቶም ዘድልይዎም ንዓታቶም ንክገዝኦም ዶላር ዘድልዮም በረይ እንድሕር ብባጤራ ናትካ ክትገዝኦ ትኽእል ኮይንካ ነቲ ነዳዲ ዶላር እንታ ክትገብር ኢኻ ትኽዝኖ ሪዘርቭ ካረንሲ ወይ እውን ካልእ እውን የድልየካን ምክንያቱ ብፍላይ ሃገራት ኣፍሪካ ፀጋታት ስለ ዘለዎን ወርቂ ክኽዝና እውን ኣይግደዳን እየን ስለምንታይ ወርቂ ኣብ ከርሰን ስለ ዘለዎን ወርቂ ዝኽዝና እኮ ወርቂ ዘይብለን እየን ምክንያቱ ፅባሕ ንግሆ ኣብ ከርስኻ መዓት ወርቂ እንተለካ ኣውፂኻ እኮ መኻዚኖኻ ክትዕቢ ትኽእል ኢኻ ኣብ ከርስኻ ኣብ ዓድኻ ወርቂ እንተዘይብልካ ግን ክትእክብ ጥራይ ዘለካ ካብ ካልኦት ገዚእካ ክትእክብ ኣለካ መኻዚኖ ክትገብር ኣለካ ኣብ ናትካ ሪዘርቭ ትገብሮ ዘለካ ወርቅን ኣብ መሬትካ ዘሎ ወርቂ ማዕረይ ክንብለይ ንኽእልና ካብ መሬትካ ዝወፅእ ወርቂ መጀመርያ ብዙሕ ኢንቨስትመንት እዩ ዘድልዮ በዓልካ ተፃርዮ ትኽእል ዲኻ ኣይትኽእልን ብዙሕ ነገራት እዩ ዘለዎ እቲ ወፂኡ ኣብ መኻዚኖኻ ዘሎ ግን ልክዕ ቀጥታ እትደልየሉ ግዜ ክትቀበሉ ስለ ትኽእል ፍልልይ ኣለዎ እዩ ግን ብሓፈሻ ከም ንሪኦ ዘለና እዚ ንናይጀርያ ንኸጥቅዑ ዝገብሮም ዘሎ ካብ ዜሮ ዝተበገሰ ከም ዘይኮነ እዩ ዝንገር ዘሎ ልደት መዓልቲ ጥራይ ዘጋጠመካ ድማ ክንርኢ ኢና ኢትስ ጀስት ክሬዚ ኣብዚ እዋን እዚ ንሪኦ ዘለና ዘገርም እዩ ዋላቶም ዝርብሹና ዝነበሩ ሓይልታት ማለት እዩ Saudi Arabia has issued a rare warning, one that exposes growing cracks inside the coalition fighting Yemen's Houthi rebels. On Thursday, Riyadh formally called on Emirati-backed separatist forces to withdraw from two strategically vital governorates in eastern Yemen, Hadramaut. ከም ትሪእዎ ዘለኹም ጉዳይ ናይ የመን ድማ ብካልእ መንገዲ ኣብ መንጎ ስዑድያን ኢማራትን ማለት ጉዳይ ናይ የመን ኢና ንብሎ ምክንያቱ ኣብ የመን ስለ ዘጋጥም ዘሎ ኢማራት ድማ ብመንገዲ እትዮም ኤስቲሲ ዝበሃሉ ወይ እውን
ንነፍሶም ደቡባዊ ክፋል ናይ የመን ከምኡውን ዓበይ ክፋል ናይ የመን ወሲዶም ከም ሃገር ክግንፀሉ ዝደልዩ ዘሎ ልክዕ ከምታ ረሴፍ ንዳርፉርን ንካልእ ክፋል ናይ ሱዳን ወሲዱ ክግንፀል ዝሓስብ ዘሎ ሃገር ገብር ዝደሊ ዘሎ ከምኡ ድማ ኣብ ሶማልያ ሶማሊላንድ በይኑ ሃገር ክኸውን ይደሊ ፑንትላንድ እውን ሃገር ክኸውን ይደሊ ካልኦት በዓል ጁባላንድ እውን ክስዕብዎ ዝደልዩ ኩሉ እዚ ገይም ንሪኦ ዘለና ኣብ የመን ድማ ተመሳሳሊ ስለ ዝኾነ ኣብዚ እዋን እዚ ድማ እቲ ኢማራት ትደፎ ዘላ ሓይሊ ናብ ስዑድያ ዝተፀግዐ ንናይ ስዑድያ ሴኪሪቲ እውን ክትንክፍ ብዝኽእል መንገዲ ወታደራዊ ምንቅስቃሳት ይገብር ከም ስለ ዘሎ ስዑድያ ሓያል ደጊማ ሓያል ዝኾነ መጠንቀቕታ ሂባ ከም ዘላን ነዛ ቪድዮ ክቅርብና ካልኩ ከሎ ተዳለኹ ከለኹ ዝረኣኽዎ ድማ ነፈርቲ ኩናት ናይ ስዑድያ ዕላማታት ናይዚኦም ኤስቲሲ ዝበሃል ወይ ዕጡቃት ምልሻ ብኢማራት ዝድገፉ ዘለዉ ብነፈርቲ ከም ዝሃረመት ዝገልፅ ኣብ ኤክስ ክዘውር ይሄ ኣለኹ ኣብ ካልእ ግዜ ዝያዳ ተፃሪዩ ምስ ረኣኽዎ ከብለኩም እየ ኣነ ንሰከንዳሪ ዴታ እየ ክገብር ዝኽእል ከም ትፈልጥዎ ከምወትሩ ኣብ ስዑድያ ኣብ የመን ተደብዲቢ ኢለ ጋዜጠኛ የብለይ ናብኡ ከይዱ ቨሪፋይ ዝገብረለይ ካልኦት ነቲ ጉዳይ ሪኦም ቨሪፋይ ገይሮም ብሓበሬታ ደረጃ ምዘርግሕዎ ካብኡ እየ ደምፃልኩም ኣምኻ ምፍላጡ ኣገዳሲ ስለ ዝኾነ ብዝኾነ ግን እቲ ቀዳማይ ዳታ ቀዳማይ ሓበሬታ ኣብ ኤክስ ስለ ዝወርድ ኣብኡ ሪኦ ኣለኹ ድሮ መጥቃዕቲ ክትወስድ እውን ጀሚራ ከም ዘላ እዚ ድማ ኣቐድማ ኣቢላ መጠንቀቕታ ሂባ ዝነበረት እቲ መጠንቀቕታ ናታ በቶም ናይ ብኢማራት ዝድገፉ ዘለዉ ሓይልታት ተቐባልነት ክረክብ ስለ ዘይከኣለን ምስ ፍሕፋሕ ናቶም ኣብቲ ሃይድሮማት ዝበሃል ቦታ እናደፉ መመሊሶም ናብቲ ናይ ስዑድያ ምስ ስዑድያ ዝሰርሑ ምልሻታት እናቐረቡ እናኣተውን ይኸዱ ስለ ዘለዉ እዩ ብካልእ መንገዲ ድማ ከም ትሪእዎ ዘለኹም ንስዑድያ ትድግፉ ሓይልን ኢማራት ትድግፉ ሓይልን ኣብ ዝገራጨውሉ ዘሎ ኢራን ትሕግዞም ሕቲ ድማ ዝበለፀ ዕድል የጋጥሞም ኣለዎ እዩ ዝበሃል ዘሎ ስለዚ የመን እንታይ ትኸውን ኣላ ይነግረኩም ኣለዎ እዚ ዳርጋ ናይ ሓያላት እኳ ዘይኮነ ትሕቲ ሓያላት ዝኾኑ ሪጂናል ፓወርስ መባልዒ ቦታ ወይ እውን መፋግእ ቦታ ናቶም ኣብ የመን ኮይኑሎ ሕጂ ከምቲ ኣብ ሱዳን ንሪኦ ዘለና ማለት እዩ ስለዚ እዚ ኣብ የመን ሕጂ እቲ ቀደም ኣብ የመን ዝነበረ ኩነታት ብምልኦም ናይ እዚ ሕጂ ኢማራት ትድግፎም ዘላን ስዑድያ ትድግፎም ዝነበረትን ካልኦት ሃገራት ናይ ጋልፍ ስቴትስ ዝድግፍዎ ዝነበሩ ብሓደ ኮይኑ ነዚ ኢራን ትድግፎ ሕቲ ንዑ ንምድምሳስ ክንደይ ዓመታት ተቃሊሶም ነዚ ኩሉ ነቲ ሕቲ ቁርብ ኣዳኺምናዮ ዝበልሉ ግን ኢማራት እንታይ ገይራ ሓንጊዳ ንስዑድያ ብሕቁኣ ክትሃርማ ጀሚራ ነቶም ናይ ስዑድያ ዝድግፉን ንረብሓ ናይ ስዑድያ ዝሃሲ ኣጀንዳ ክትገብር ጀሚራ ኣብዚ ሕጂ ድማ ኣብ መንጎ ስዑድያ ምስ እስራኤል ክትገብሮ ዝግበር ዝሕሰብ ዝነበረ እዚ ኣብርሃም ኣኮርድ ዝበሃል ወይ ኖርማላይዜሽን ከምቲ ዝድለ ፅቡቅ ይኸይድ ስለዘየለ እስራኤል ብመንገዲ ኢማራት ገይራ ንስዑድያ ከተዳኽማ ትደሊ ከም ዘላን እቲ ናይ ፓወር ብሮከር ዝበሃል ወይ እውን ናይ ዞባዊ ሓይሊ ዘለዎ ናይ ስዑድያ ከተዳኽሞ ትደሊ ከም ዘላ እዩ ዝንገር ዘሎ ስለዚ እዚ ንሪኦ ዘለና ኩነታት የመን ዓውደ ኩናት ናይዞም ሪጂናል ፓወርስ ወይ ከዓ ዞባውያን ሓይልታት ኮይና ከም ዘላን ንሓትሕዶም ድማ ይመናቐሱ ከም ዘለዎም ወይ ተሃራርሙ ከም ዘለዎ ኢና ንርኢ እዚ ኩነታት እዚ ከም ሓደ ኤርትራዊ ኮንካ ክትሪኦ ከለካ ብዙሕ ትርጓመ ክትበሉ ትኽእል እዩ Riyadh's rebuke of the Southern Transitional Council, or STC, laid bare deepening cracks in the coalition that has long tried to present a united front against the Iran-aligned Houthi movement. The Saudi warning followed the STC's rapid seizure of Hadramaut and Al-Mara governorates, as well as the takeover of the presidential palace in Aden, the seat of the internationally recognized government. In its statement, Riyadh urged the Southern Transitional Council to pull its fighters out of Hadramaut and Al-Mara, framing withdrawal as essential to de-escalation and restoring order. ከም ትሪእዎ ዘለኹም ስዑድያ ተደጋጋሚ ከተጠንቀቆም ከም ፀንሐትን እቲ ጥንቃቐ መጠንቀቕታ ናታ ድማ ከምቲ ዝድለ ተሰማዕነት ክረክብ ስለዘይከኣለ ኣብዚ እዋን እዚ እቲ ጉዳይ ናብ ኩናት ገፁ ናይ ምምራሕ ተኽእሎ እናዓበየ ይኸይድ ከም ዘሎን ብዙሓት ኪላታት እቲ ኩናት ድሮ ተጀሚሩ እዩ ዘሎ ግን ኣመና ሰፊሕ ኩናት ክኸውን ከም ዝኽእል ግምታት ናቶም ይህብ ኣለዉ ሕጂ እዚ ንሪኦ ዘለና የመን ማለት ንዓና ጎረቤትና እዩ እቲ ኣብ የመን ሓይሊ ዝጥቀም ዘሎ ወይ ነገር ዝዘሊ ዘሎ ሓይሊ ድማ ኣብ ሱዳን እውን ተመሳሳሊ ኣብ ኢትዮጵያ ድማ ብዙሕ ኣፅዋር ዝእቱ ዘሎ ዝበሃልን ዝውረን ሓይሊ እዩ ስለዚ ስዑድያ ናብቲ ኩነታት ካብቲ ኩነታት ሓንጊዳ ከምቲ ኢማራት ትጎዮ ዝነበረት ትጎይ ስለዘይነበረት ስዑድያ በፍንጫ ኣብቲ ጉዳይ እቲ ኢዳ ከም ትእቱ ገይርዋ ኣሎ እጂ ፅቡቅ እዩ እዚ ማለት ውግን ንደሊ ስለ ዝኾነ ኣይኮና ኤርትራ በይና ንኢማራትን ንፅጋባታት ናይ እስራኤልን ክትፃወር ወይ እውን ዕድናዓታቶም ከተፍሽል ወላ እውን ብዙሕ ነብሳ ክትከላኸል ትኽእል ሃገር ተኾነት ናይዚኣቶም ዘይውዳእ ፀጋታት ንሳቶም ኣብ ጣውላን ኮፍ ኢሎም ማይ ዝሑልና ሰተዩ ባሮድ ብምሃብ ንዓኻ ብሓዊ ክእትውኻ ነዚ ንሕና ክንፃወረ ይንደለን ኢና ስለዚ
أمون جزيهم حيل تافزل لو كنتات أمن حتحدهم كون خلالو أمن حتحدهم تخين دما عدا أمريكا بوزيشن ناتا كبير كون مهنيات كاب كلهم وصل تربح بخال من قد دما بعد سعودية زي مسلو ولا ون أمريكا قطر متجمرة كانوا حجرات حجزوهم زغلو تشاينا ديو أبيت حيلتات أبغونهم نايم سلاف تقولوا زل عليه إتغند مسرنا يزغلوا لما كوينات ورا كوينات سلندل زي كنا نحنا يكوننا نتكوينات نمصو زلنا تكوينات بعليو بعلاتهم دفتروا زلوا دير تراجن نزياتهم كلهم سلام كلهم يرترا كفي وانيري مهنياتو عينهم نبي يرتراس بس نبره حججن كال عبيت أجنداتكم تصوم كله يرترا شلل كجابز وين يرترا وين تنابي يرترا كسدوا زغلوا تسقطات دروتي زخون فوكس ناتهم دروتي زخون زد ما يرترا بزقلت في منجد تتقيمة كابزو كنتات زي كتوت قالوا تخل منجد كنجبر كنكلالنا كل ولا نا أمريكا بوليسين ولا زلنا ولا ونا إسرائيل بوليس ديو نا كالوت حيلتات ولا تشاينا بلو ولا كالوت حيلتات بلو زي حجن ريو زلنا نا يزوبايان حيلتات أكايدا سكاتي دفتر لهم تشاينا أمانة يتفرح مهنيات مسمر نا ينقدناتا بس سلو زخون زبوتازي أمانة إذا قدسا أمريكا إذا مسمر زي قدساي رشا إذا مسمر زي قدساي سلزي كيف تون تركاتنا يتزوبا إيدهم نكوتو ويون حماق بوليسن تنيروون مستخخال الخجبرك قد يخوليهم كاو ترى دما سقاباتات ندعو قينهم دما يتهنا وقتو نحنا مساكين إيرتراويان هجاب قداينا أوتوماتينا سلمتاي كم زقبركم لهم بسقاب فنتحت هيلهم زلو بكوينات أتيوم كتهنا وقتو يدلين تلو I'm sorry this is not our thing إلنا تراينا نحنا شلل إلنا قد فنخل بزغونة زوم حيالات سخونوا زلو تري ولهم نبي حكي أبز قرم درجة بس زلو أمريكا من البات إذا إتيا نزوم مشارق تازخونوا قال خد قبرت خونجن أنا كمناتير ديت إسرائيل أزقو دايزي عرب نحت حدهم كداخمولا نحت حدهم كتشافولا أمونقوم زلو زمدنا مليش كل على دليتان بحقان سلو زخونة إذا نزي أمريكا إتيا كتزح حلو تخليها زبل أمنات يبلين كمير تراين كنا هنري خلنا دقن أرجس أني من كسير ترى بغرب أزك هاتلو زلو خمس خونة مجن زابير اللي جي نفتنا زوبانا كسجر كفتني قد من أبو مسجاري زيا كل تناقرك بكمي. The United States, the country that has generated more violence and militarism in the world over the last 5 or 6 decades, and say, look at those people over there, they are incredibly violent. We play a significant role in what has been happening in the Middle East because we've been interfering and dominating that region in order to have access to the oil. I wasn't talking about violence, I was talking about theocracy. That doesn't happen here. تايم زبل زلو بحفشة أمريكا أب تبوط أولاد عكيبة زوم هجرات عرب ويكا زوم مع كلاي مبرق أفريقيا كل جزء كيناتن أجرجرن يوم كم يزبل الدنا قريب نابلنا نخم فرد موراليا بلناني زبلهم زلوا معناته كل تي نريو زلنا أجرجر أبى زلنا أبو بعلنا هنا أبى أجندة أبي أستواصل ويون ناتنا نت نجر مبقاسن نجرات أما بلشون أبى ترى استسعتنا هنا سلزي نحنا ناي مورال لنا حزنا زيومكم زيوم يميلنا خنا كعلنسي مسالي بلناني زبل زلويون مورالي بلناني بلا الحق يجن أب أمريكا ناي كالوت تأجم بزح زقد سوم سلزي كونه بزح كده. Let's turn our attention to Donald Trump's yet another diplomatic snub on Africa. His administration has recalled around 30 ambassadors from across the world, and 13 of them are from African countries. This includes nations like Nigeria, Rwanda, Senegal, Somalia, and Uganda. أبزون كم نريو زلنا دونالد ترامب أب أفريقيا أبزو شوهات كم زي بلويز نقر زلو زم كلن هجرات ريوان زلهم دونالد ترامب أمباسادراتو كابزن هجرات زياتن كسحب مخانيز نقر زلو قال كاباتن سوماليا نابنتنا عمتات زاكل أبي إنفستمنت كيرم أبو أبا أجندة خبرت أنيم أبزوان زجن إمباسيناتهم كتس مبوان أمباسادرناتهم يسحب له ناو ناي سكيورتي تساقم في سوماليا كبيت خون كم زغلي زنقر زقبرو زلو كمون كبال أوغندا رواندا بروندي تزقرم لما كان بعد نيجيريا زي مثلاون كاميرون ايفوري كوست زياتن عبيت مقابرياتنا فرنسا امريكانيين سلازي كابزياتهم امباسادراتهم يسحبوا مهلاوم كنا منتايا بافريقيا زلوم ربحه دروت مخانون لغزيو مخانون يزنقر زلو but again this is another thing كلنا بافريقيا زقبر زلو كن كم حما غيرنا هون كن زارب اللي بلان because there is one thing ابزوان زي بزو زارب زلو ايش تنكفيه يكسقر زلي ابتناتنا قد مسقاري Mix of politicians holding campaign rallies. It was finally time for Mogadishu's residents to choose who should lead their city. More than 500,000 people registered to vote. Many of them started queuing before sunrise. زتري وزر لهم سوماليا دحر خندي عمتات دحر ناي 5 عامت نمجمريا
ምርጫ ተካይድ ከም ዝጀመረት ይዝንገር ዘሎ እዚ ድማ ናይ ሙኒሲፓል ወይ እውን ናይ ኣመሓደርቲ ድዩ ናይ ዝተፈላለዩ ታሕተዋይ ደረጃ ናይ ፖለቲካ ናቶም ክፉት ዝኾነ ምርጫ ነፍሲ ወከፍ ሰብ ሓንቲ ድምፂ ከም ዝህልዎ ተገይሩ ካብ ዓሌታዊ ተሓሳስባ ወፂኦም ሃገራዊ ተሓሳስባ የስ ሃገራዊ ክንብል ኣይንኽእል ኢና ናይ መቃዲሾ ጥራይ ምርጫ ዝካየድ ዘሎ ግን ኣብ እዚ ከም ሓደ ዓብይ ኣወንታዊ ተርእዮ ክበሃል ከሎ ብካልእ ድማ ብዙሕ ነቐፌታ እዩ ዝወርዶ ዘሎ ምክንያቱ ድሮ እቶም ካልኦት አልሸባብ ብቐሊሉ ከኣትዎም ከም ዝኽእል እናተፈርኸ ከሎ ናይ ፀጥታ ከየውሓስካ ከምዚ ዓይነት ምርጫ ውሕስነት ክህልዎን ቀፃልነት ክህልዎ ይኽእል ዶ ዝብል ዘረባ በቲ ሓደ በቲ ካልእ ድማ በዓል ፑንትላንድ ድዮም ካልኦት ድማ ኣይተቐበልዎን ኣብኡ ድማ ይሳተፉ የለውን ስለዚ መዓት ሕቶታትን በቲ ሓደ ተስፋ ዘለዎ ዝመስል በቲ ድማ መዓት ሕቶታትን ስጋታትን ዘለዎ ኩነታት እዩ ዝካየድ ዘሎ እዩ ዝበሃል again ሶማልያ ከምቲ ዶናልድ ትራምፕ ጋርቤጅ ኤንድ ጓሓፍ እናበለ ዝዳኽማ ዘሎ ሃገር ዘይኮነት ተስፋታት ዘለዎ ሃገር እውን እያ የስ ናይ security still ዓብይ ፀገም ከም ዘለዎም ይዝንገር ወይ እውን ዝውረ እንተኾነ ድሓን ዝኾነ ምዕባለታት እውን የርእዩ ከም ዘለዉ ድሓን ዝኾነ ፕሮግረስ እውን የርእዩ ከም ዘለዉ ምጥቃስ የድልዩ ብፍላይ ኣብ ዓውዲ ቴክኖሎጂ ምስ ኩሉ ሽግራቶም ናይ ዝኩሉ ሽግር ዘለዎም ብቴክኖሎጂ ገይሮም ኮምፐንሴት ክገብሩ ከም ዝፍትኑ ይዝንገር ስለዚ ኣብ ዓውዲ ናይ ኢንተርኔት ኣብ ዓውዲ ናይ ዲጂታል ባንኪንግ ኣብ ገለገለ ነዊሕ ስጉምትታት ተቕድሚት ከይዶም ከም ዘለዉ ይዝንገር ዝኾነ ነዚ ኩነታት ብሰላም ይመላሎም ናብ ፅቡቅ ገጾም ይኸዱ ኣለዉ ልዕሊ ኩሉ ግን እቲ ፀጥታ ናቶም ክሳብ ዘይተዋሕሰ ብቐሊሉ ንድሕሪት ክትምለስ ስለ ትኽእል ኣብ ተስፋ ንገብር እቲ ኩነታቶም ናብ ፅቡቅ ኮይኑ ርግኣትን ሰላምን ናብ ምዕባለን ብልፅግናን ከብሎም ተስፋ ንገብር ሕጂ ናብቲ ናትና ክምለስ has quietly signed agreements to develop seaports in Eritrea and Djibouti, moves that sources in Cairo say are part of efforts to increase strategic pressure on Ethiopia over the ongoing Nile water dispute. According to reports, Egypt will upgrade Asabi port in Eritrea and Doralay port in Djibouti, increasing their capacity and creating berths capable of accommodating warships. The agreements also allow Egypt to post small military contingents at both locations. ሆነ ብሎ ነው ይህንን ያደረገው አሰብን እንድታለማለት ወደቡን እንድታለማለት ምናምን አይደለም ከኢትዮጵያ 60 ምናምን ኪሎ ሜትር ርቀት ላይ ኢትዮጵያን ቀርባ ቡሬ ላይ እንድትቀመጥ ያደረጋት እያወቀ ኢትዮጵያን እንድትከብለት ብሎ ኢትዮጵያን እንድታጠቃለት ብሎ አስቦ ነው ግርም ሐስቦ ነው ወላ strategically መድቦ ነው ንዓና ዘገድስ ኣይኮነን አሚን ብዙሕ ከስማዓኩም እየ እዛ ናይ ፕሬዚደንት ኢሳያስ ወይ እውን ኤርትራ ምስ ግብፂ ገይሮም ኣለዎ ዝበሃል ዘሎ ዲል ጨርቆም ከደርብዮም ቀሪብ ኣሎ ናው ገለገለ ሰባት አንኮንፈርምድ እዩ ሓቅነት የብሉን ወይ እውን ገለመለ ዝብሉ ሰባት ንሰማዕ ኣለና ኣብ ብልፅግና ግን እዚ ምንጭ እዚ ካበይ ከም ዝመፀ ሰሚዖም ኣለዉ ካብ አቡዳቢ ዝመደበሩ the national ዝበሃል that means ካብ ግብፂ ወይ ምስ ግብፂ ዝራኸብ ወይ ምስ ቀጠር ዝራኸብ ወይ እውን ምስ ስዑድያ ዝራኸብ ወይ እውን ምስ ካልእ ዝራኸብ ነይሩ ተዝኸውን ሓሶት ፕሮፓጋንዳ ኢሎም ከውዩ ኣይምፀገሞም ነይሩ now this is coming from Abu Dhabi ኢማራት ማለት እዩ ስለዚ ሓሶት ዝብል ናይ ብልፅግና ይወፀና ኣሎ ናይ ብሓቂ ግን ኣብ ርእሶም ኣትያላ ኣመን ሕሚሞም ኣሎ ምግምጡ ኣሉ ነዚ ሕጂ ዝብል ፀና እንታይ ክብል ፀኒ እስኪ ፕሬዚደንት ኢሳያስ እናፈለጠ እናሓሰበ ዝገበሮ እዩ ይዝብል ዘሎ እወ ሃንደበት ከም ዘይተገበረ እሞ ፅቡቅ እዩ ብግምጡ ኣሉ እንታይ ዝብል ዘሎ ፕሬዚደንት ኢሳያስ ነዚያ ነገር እዚኣ ወይ እውን ኤርትራ መንግስቲ ኤርትራ ነዚያ ገይርዋ እንተሎ ትዛዕበየ ክብሪ ካብ ዝብ ኤርትራ ክረክብ ከም ዝኽእል ግምት ኣለና ናትኩም ግምት ክሰምዕ ይደሊ how do you see this ዝበፅሐ ኤርትራዊ ደንጉይና ዳድብል እምበር ስለምንታይ ተገይሩ ዝብል ኣዝዩ ውሕድ ይክእል ዝኽእል ዝብል ይኽእል እዩ ሰባት ተፈላለዩ ርእቶ ስለ ዘለዎ ብዝኾነ እስከ መጀመርያ ሪአክሽንስ ናቶም ክንሰምዕ ስለ ዝኾንና ብኩሉ መንገዲ ክንፍትን ኢና መጀመርያ ንሳቶም ዝብልዎ ዘለዉ እስከ ንስምዑ ብዚ እርግጠኛ ነኝ ኢትዮጵያ ተዘግታ አትኖርም ማንም ፈለገም አልፈለገም The last card, how Ethiopia plans to shock the Horn, corner Egypt and break the Red Sea blockade. ቀይ ባህርና አባይ ለኢትዮጵያ እድገትና ጥፋት መሰረት ናቸው መደራደር እንችላለን ችግር የለውም The era of polite diplomacy is over. Now, the giant bares its teeth. For decades, the Horn of Africa has operated on a simple assumption. ሕጂ እንታይ ኣብ ዝብል ካልኩሌሽን መፅኦም ኣለው ብሓፈሻ ከም ሰምዖ ፀናኩም እቲ ናይ ብልፅግና መራሒ ኢትዮጵያ ተዓፅያ ክትነብር ኣይትኽእልን እያ ዝብል ዘረባ በቲ ሓደ
ግዜ ይውሰድ 30 ዓመት ኣይወስደልናኒ ብርግጽ ግን ነቲ ዝኸሰርናዮ ኣፍደገ ባሕሪ ከነማልሶ ኢና ዝብል በት ካልእ 2 ሚልዮን ህዝቢ ን$200 ሚልዮን ዶላኒ 150 ሚልዮን ዓፅዮሞም ክነብሩ ኣይክእሉን እዮም ጂኦግራፊካዊ እስር ቤት ኣይንነብር ኢና ኮታስ ኩሉ ዓይነት ዘረባ ተዘሪቡን ተፈኪሩን እዩ ኤርትራ ድማ ኩነታታ ከምቲ ናቶም ዝምጥን መልሲ እኳ እንተዘይሃበት እቲ ዝገብርዎ ዘለዉ ነገራት ግን ከም ዘርዓዳ ወይ እውን ከም ዘሰንበዳን ከም ዝረበሻን ምልክት ኣይህቡን እዮም ነይሮም ዝህብዎ መልሲ ኮንፊደንት ዝኾነ መልሲ ሓደ ግዜ ድማ ኦቨር ኮንፊደንት ዝኾነ እዚ ኻ እንታይ እዩ ፈፂምካ ዘይግደሱ በቲ ዘሎ ትሬትስ ፈፂምካ በቲ ዝመፅእ ዘሎ ኩነታት ናይ ፕሬዚደንት ኢሳያስ ኢንተርቪው ረኢቦ ዕሸላዊ ኣካይዳ ናይ ሓደ ባሃም ኣካይዳ ብምባል ነቲ ካብ ኢትዮጵያን ካብ ብልፅግናን ዝመፅእ ስጋኣታትን ተሃዲድን ድሮናቶምን ገለን ዝብልዎ ክሳዕ ክንደይ ኣናኣይሱን ኣቆናፂቡን ከም ዝረኣዩ ኣብ ኢንተርቪው ናይ ፕሬዚደንት ኢሳያስ ሰሜና ነርና ከምቲ ዝድለ ክብሪ እውን ስለ ዘይተዋህቦም ኣብ መሊሱኻ ኣቆጢዕዎም ነይሩ ማለት እዩ እቲ ዝገብርዎ ዘሎ ተሃዲድን ፍርህን ንኤርትራ ከፍርሃ ስለ ዘይካለ ቁርብትለይ ግምጥል ኣቢልካ ነቲ ሓሳብ ክትርዮ ከለካ ግን because they knew many things ከም ፕሬዚደንት ኢሳያስ ወይ እውን ፖለቲካ ናይ ኤርትራ ብዙሕ ሌቨሬጅ ብዙሕ ኣማራፂታት ከም ዘለዎ ይርኢ ስለ ዝነበረ እዩ ግምት ናተይ ማለት ኤርትራ ብዙሕ ኣማራፂታት ኣለዎ ኣብዚ ጉዳይ ሕጂ ኣቲናዮ ዘለና መድረኽ ኤርትራ ብዙሕ ኣማራፂታት ኣብ ጣውላ ኣለዋ ምክንያቱ ብዙሕ ተደላይ ዝኾነ ብሃገራት ሓደ ሃገር ዘይኮነ ብዙሓት ሃገራት ዓበይቲ ናሽን ዝደልይዎ ነገራት ኤርትራ ኣለዋ ስለዚ ከምዚ ዓይነት ተደላይነት ኢትዮጵያ ድማ ወላ ሓንቲ ብፍሉይ ክትቦ ትኽእል ነገር የብላ ኩሉ እቲ ዝውሃብ ተዋሂቡ እያ ብኢትዮጵያ ፈላልይኹም ረእይዎ ብዚኣ ኤርትራ ወላ ሓንቲ ኣይሃበትን ኣላ ክሳብ ሕጂ ጸጋታታ ንበሎ ወደባታ ንበሎ ኣፍደገ ባሕራ ንበሎ ማዕድናታ ንበሎ ቢዝነሳት ናታ እውን ንበሎ ክሳብ ሕጂ ድንግል እዩ ዘሎ ስለዚ ኤርትራ ድንግል ዝኾነ መሬትን ድንግል ዝኾነ ኣፍደገ ባሕርን ኣለዎ ብግምጣል ኢትዮጵያ ናይ መወዳእታ ኩሉ ዝርካቡ ዝሓበ ብፍሉይ ክቦ ዝኽእል ውሕድ ነገር ጥራይ ዘለዎ ወላ እውን ነቲ ክቦ ዝኽእል እውን ምሉእ ቁፅፅር ዘይብሉ ሃገር ስለ ዝኾነ ኣብ ልዕሊኡ ድማ መዓት ዕዳን ሽግርን ፖለቲካዊ መመቓቓልን ኩናት ሓትሕድን ካልእ ፀገማትን ዘለዎ ሃገር ስለ ዝኾነ እቲ ውድድር እንተሪኢኻዮ ክልቲኦም ሓይልታት ሓደ ዓይነት ካርዲ ኮነን ወይ ከዓ ካርታ ይኮነን ዘለዎም ኣብቲ ፀወታ ክኣትዉ ከሎ እዚ ኤርትራ ብዙሕ ኣማራፂታት ከም ዘለዋን ነቲ ኣማራፂታት ናታ ክንምንታይ ርሕቀት ከይዳ ክትጥቀመሉ ትኽእል እዩ ነይሩ ትሕቶ እስከዚያ ስምዕዋ ገለ ካብቶም ናይ ተጋሩ ሚድያ ዝብልዎ ዘለዉ ኤርትራዊ ስምምዕነት ፕሬዚደንት ኢሳያስ ኣፈወርቂ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ልዕሊ ኢትዮጵያ ከቢድ ምስጢራዊ ስጉምቲ ወሲዱ ተባሂሎም ግብፂ ድማ ምስ ኤርትራን ጅቡትን ብዝገበረቶ ስምምዓት ወደባት ኣብ ልዕሊ ኢትዮጵያ ፀቕጣ ተሓይል ከም ዘላ እቲ ፀብፃብ ኣመልክተሎም ግብፂ ኣብ ሃገራት ቀርኒ ኣፍሪካ ሃገራት ኤርትራን ጅቡትን ወደባት ባሕሪ ንምምዕባል ተሰማሚዓ ከም ዘላን እዚ ድማ ኣካል ናይቲ ነዊሕ እዋን ፀንሐ ምሰሓብ ማይ ኣባይ ኣፍ ደገ ባሕሪ ዘይብላ ኢትዮጵያ ፀቕጢ ንምዕባይ እትገብሮ ዘላ ወፍሪ ምዃኖም ምንጭታት ካብ ካይሮም ናሽናል ሓቢሮም ላሎም ብመሰረት ኣብ መንጎ ፕሬዚደንት ኢሳያስን አልሲሲን ዝተፈረመ ሕቡእ ስምምዓት ግብፂ ነቲ ስትራቴጂካዊ ወደብ ቀይሕ ባሕሪ ዝኾነ ዓሰብ ኣብ ኤርትራን ዶራለ ኣብ ጅቡትን ኣብ ወሽመጥ ዓደን ዓቕመን ንምዕባይ መዕቆቢ መራኽቢ ውግን ንኣሽቱ ግን ከዓ ምሩፃት ወተሃደራዊ ጉጅለታት ንምውፋር ስፍሓት ክትፈጥር እያ ዝብል እዮም ክልቲአን ወደባት ኣብ ጥቓ መፃቦ ባብ ኤልመንደብ ደቡባዊ ኣፍደገ ቀይሕ ባሕርያን ዝርከባ ምስ ኤርትራን ጅቡትን እትዳዊ ኢትዮጵያ ንመሰጋገሪ ኣቑሑት ኣብ ዶራለ ኣዝያ ፀግዕተኛ ምዃና እቲ ፀብፃብ የመልክትም ግብፂ ኣብ መሬታን ሓውሲ ደሴትን ሲናይን ልዕሊ 200 ኪሎ ሜትር ገማግም ቀይሕ ባሕሪ ዘለዋ ኮይና ነቲ ቀይሕ ባሕሪ ምስ ማእከላይ ባሕሪ ዘራኽብ ድማ ካናል ስዊዝ እትውንን እያ ከም ኢትዮጵያ ዝኣመሰላ ኣፍ ደገ ባሕሪ ዘይብለን ሃገራት ኣብቲ ቀንዲ መተሓላለፊ ባሕሪ ናብ ኣውሮፓ ማእከላይ ምብራቅ ኤሽያን ምብራቅ ኣፍሪካን ዝኾነ ቀይሕ ባሕሪ ግዛኣታዊ እግሪ ክረኽባ ብተደጋጋሚ ዘለዋ ፅኑዕ ተቋማ ዓቂባ ግብፂ ፕሬዚደንት ዓብድልፈታሕ አልሲሲ የማን ምስ ኤርትራዊ መዘንኡ ኢሳያስ ኣፈወርቂ ኣብ ቤተ መንግስቲ አልኢትሃድያም ካይሮ ኣብ ዘካየድዎ ዝርብ ብዛዕባ እዚ ጉዳይ ተዘራሪቦም እዮም ይብል ሮይተርስ ኣብ ዘርግሖ ፀብፃብ ግብፂ ምስ ኤርትራ ዝፈረመቶ ስምምዓት ብጥንቃቐ ኣብ መወዳእታ ወርሒ ጥቅምቲ ብፕሬዚደንት ኢሳያስ ኣፈወርቂ ናብ ካይሮ ኣብ ዘካየዶ ዕደት ከም ዝተፈፀመ እቶም ብዛዕባ እቲ ኦኬ ከምዚ ንሪኦ ዘለና ኮይኑ እስከ ገለ ካብቲ ግብረ መልሲ ብፅሑፍ ዝሃብዎ እዚ ነገር እዚ ሓቅነት ኣለዎ ድዩ የብሉን ንዝብል መጀመርያ ኢትዮጵያ ምስ ኣምባሳደር ናይ ጅቡቲ ከም ዝተራኸበት ይንገር ኣሎ ስለዚ ኢትዮጵያ ንኣምባሳደር ናይ ጅቡቲ ኣብ ኢትዮጵያ ዘሎ ረኺባ ሚኒስትር ጉዳያት ወፃኢ ናይ ኢትዮጵያ ረኺቡ ከም ዘዘራረበ ይንገር ኣሎ ሕጂ ኣብቲ ዝተዘራረብሉ ዳይ መደይ ተባሂሉ እዚ ነገር እዚ ሓቅነት ኣለዎ የብሉን ኣይገለፅዎን
ግን ክልቲአን ሃገራት ዘለዎን ሽርክነት ክሕይላ ምዃነን ወይ እውን ከዕብያ ከም ዝኽእላ እዩ ዝንገር ዘሎ ግን ካልእ ድማ between the lines ኣብቲ መንጎናቶም ስራሕ ከተነብብ ተጀሚርካ ኣብዚያ ሓደ ኣሎ ብኣስራት ብሎግ ዝብል ወይ ካሮሊናይሰንስ ዳም ዝብል ናይ ብሓቂ ዕምቆት ዘለዎ ትንተና ብዛዕባ እቲ ህዳሴ ግድብ ምስ ግብፃውያን ብሰፊሑ ዝካታዕን ቴክኒካል ዝኾነ ዲቤትስ ዝገብርን እዩ ገለ ካብቲ ዲፕሎማሲ ናይ ኢትዮጵያ ብተሪር ዝነቕፎ ዝነበረ እንተኮይኑ ንሱ እዩ እንታይ ኢሉ ዝነቅፍ ናይ ብሓቂ ዝደቀሰ ፎሬን ሚኒስትር ከም ዘለና ዝደቀሰ ግን ኣይኮነን እሱ ክጋንን ኢሉ ዕላሙ ቀዳምነቱ ዝረስዐ እየ ዝብላኒ ምክንያቱ ንግሆም ምሸትም ዛዕባ ኤርትራ ክፅሕፊ ዝውዕል ዘሎ ፎሬን ሚኒስትር ናቱ ቀዳማይ ፀላኢ ናቱ ግብፂ ምዃኑ ረሲዑ ንግሆም ምሸትን ብዛዕባ ናይ ኤርትራ መንግስቲ ናይ ኤርትራ ጂኦግራፊ ናይ ኤርትራ ታሪክ ኣብ ምፅያቕ ዘለዎ ፀጋታትን ተለቂሑ ፀጋታት ብዛዕባ ኤርትራ ክፅሕፍ ዝውዕል ዘሎ ያ ኤርትራ ሲ ኣርቲክልስ ብምፅሓፍ ሕጊ ዝቕየር ወይ መንግስቲ ዝቕየር መሲልዎ ግብፂ ድማ ንሶም ብዛዕባ ኤርትራን ሻዕብያን ንግሆም ምሸትን ቱት ክብሉ ከለው ኩሉ እቲ ዘድለ ከም ዝገበረቶ እዩ ዝነግር እንታይ ይብሎም እስከ እቲ ዲል ተወዲዩ ድሮ ኣርቲክል ብዓለም ለኻዊ ሚድያ ምስ ወፀ ሽዑ ይኮንካ ንኣምባሳደር ናይ ጅቡቲ ናብ ቤት ፅሕፈትካ ፀዊዕካ ተዘራርቦ ናይ ገዛ ልኬቶ ተቐይሩ መፍትሒ ምስ ተቐየረ እንታይ ክትገብር ፀዊዕካ እንታይ ተምፅእ ኮለ ጌና ቀዲምካ ነታ ኣካይዳ ናይ ጂኦፖለቲካ ኣንቢብካ ብእዋኑ ኬትካ ዘድሊ ምትዕራየት ክገብር ኣለካ ነዚ ክገብር ዘይክእል እንድሕር ኮይኑ እቲ ፎሬን ሚኒስትሪ ድማ በቅዓት የብሉን ንናይ ሕጂ ዘሎ ሕልኽላኻት ናይ ሂወት ከንብብ ኣይክእልን ጥራይ ዘይኮነ ኣቐዲሙ ዘድሊ ምድላዋትን ዘድሊ ስጉምትን ክወስድ ዘይክእል ስለ ዝኾነ ቀልጢፉ ክቕየር ዘለዎ ናይ ብሓቂ ዕሸላዊ ዝኾነ ፎሬን ሚኒስትር ወይ እውን ናይ ወፃኢ ጉዳያት ከም ዘለና ብምባል ብዙሕ ግዜ ወላ 2-3-4 ግዜ ጠቂሱ ነጊርዎም ነይሩ ይዝከራኖም ፖስት ገይረ ነራ ኣብ ወርሒ 2 ናይ 2015 ፎሬን ሚኒስትር ናትና ኣብ ሓደጋ ይፅበየሎ ግብፂ ናብ ኤርትራ ናብ ጅቡትን ብዙሕ ምንቅስቃሳት ገይራ ምዚኣተን ዲል ክትገብር ከም ትኽእል ስለዚ ተቐላጢፍካ ብፍላይ ምስ ጅቡቲ ዘለና ኩነታት ከደላድልዎ ክኽእሉሎም ዓብ ዲል ክግበር ክኽእል ኣለዎ ይብል ነይሩ ወል እቶም ናትካ መራሕትን ኣብ ብላዕሊ ብታሕቲ ድማ ዝትርዮ ዘለካ ካብ ኮነ ብዙሕ ነገር ክፅበይ ትኽእል ኢኻ ግን ናይ ብሓቂ ተሰሚዕዎም ዘሎ ማራይ ተሰሚዕዎም እዚ ጉዳይ እዚ ግን ፅቡቅ ድማ እዩ እጂ ናይ ዓቕሊ ፅበት ናበይ ገፅና ክንከይድ ንኽእል ዝብል ድማ መዓት ሪኣክሽንስ ኢና ንሰምዕ ዘለና ኩሉ ዓይነት ሪኣክሽንስ እዚ እንታይ ክግበር ይኽእል ንዝብል እንታይ ዝብል ዘለ late again reactive again predictable again amateur again ነቲ ናቱ ፎሬን ሚኒስትሪ እዩ ምድንጓይ ከም ወትሩ ነገር ምስ ተፈፀመ ተብተብ ምባል ከም ወትሩ እቲ ክትገብሮ ትኽእል ድማ ግጡም ዝኾነ predictable ናሲ ግብፂ ከምዚ ምስ ገበርናስ ኢትዮጵያ እንታይ ክትገብር ገሚቶሞ ዝፀንሒና ንገብር ዘለና ሳልሳይ ድማ ዕሸላዊ ድማ ኣማቸር ማለት ድማ ፈፂምካ ዕሸላዊ ዝኾነ ኣካይዳ ባዕሎም ነፍሶም ዝነቕፉ ዘሎ ናቶም ፖለቲካ እዮም ዝነቕፉ ዘሎ which is actually ናይ ብሓቂ ትኽክለኛ ኣገላልፃ ነቲ ኩነታት እዩ ንዓና ድማ እንቋዕ ከም ምኾነ ወረግ መሊሶም ታሕቲ እንተዝወርዱ እቲ መሊሶም ታሕቲ እንተዝወርዱ ኢና ንብል ንሕና ምክንያቱ ያ ፀላኢኻ ዝፍፅሞ ጌጋታት መሊስካ ንስኻ እንጆይ ክገብሮም ክትክእል ኣለካ እቲ ጉዳይ ናቶም ናበይ ገፁ ይኸይድ ኣሎ እንድሕር ኢልኩም እታ እንኮ ኢትዮጵያውያን ብዝለዓለ ፀጋታት ክጥቀሙላ ዝኽእሉ ስትራይኪንግ ባክ ወይ ከዓ ግብረ መልሲ ንምሃብ እዚኣ ኣብ ተደጋጋሚ ርኢና ኢና ንቐፅል The Red CFR Democratic Organization has welcomed a decision by the African Commission on human and people's rights, finding violations against the Red CFR community in Eritrea's Dongolia region. ARSADO chairperson Ibrahim Haroun called the ruling a historic breakthrough in what he described as a decades-long struggle for justice. The commission has ordered the Eritrean government to respond within 60 days to the findings. እዚ ትሪእዎ ዘለኹም እታ ሓንቲ ካብተን ዓበይቲ ስጉምትታት ኣንጻር ኤርትራ ወሲዶማ ዘለዉ ስጉምቲ እያ ናው እዚ ትሪእዎ ዘለኹም ናይ ዓፋር ጉጅለ ተባሂሉ ብመንገዲ ብልፅግና ዓብይ ባይታ ተዋሂብዎ ሕብረት ኣፍሪካ ድማ ኣብ ጎኑ ኮይኑ ንኤርትራ ንምኽሳስ ዝብገስ ዘሎ ስለምንታይ እዩ ካበይ ዝብገስ እዩ እዚ ጉዳይ እዚ ኣነ ብዙሕ ከተሓሳስበኒ ጀሚሩ ነይሩ ታንክስ ጋር ገሊኹም ቅዱሳት ኤርትራውያን ኣብ ስዑድያ ብፍላይ ሓደ ፅቡቅ ዝኾነ ሓበሬታ ይብኒ ስለምንታይ ኢሉኒ እዚ ገይም እዚ ብዙሕ ምስትውዓል ዘድልየ ኢሉኒ ታይቲ ምስትውዓል ድማ መጀመርያ መንግስቲ ኢትዮጵያ ብቐረባ ምክትታል የድሊ ኢሉ መንግስቲ ኢትዮጵያ ኣብይ ኣሕመድ ዓሊ እታ ዝበለፀት ኣጀንዳ ናቱ ናብ ባሕሪ ንኽምለስ እየ ዝበላ ዓፋር ትብል እያ ነዛ ዓፋር እዚኣ ንምስላጥ ድማ እንታይ ታክቲክ ይጥቀም ከም ዘሎ ኢና ንፈልጥ
there was this አንድ ቪዲዮ ክበክሜ ከተሓዛ ስለ ዘለዎ በመጨረሻም ይህ አስተሳሰብን የሚያራግብ አካል የራሱን ጠባብ አስተሳሰብ እስረኛ በመሆን ከእርሱ ሐሳብ ውጭ ያለውን ዓለም እንደ ጠላት የሚመለከትበት የስነ ልቦና ቀውስ ውስጥ ይዘፈቃል። በኢትዮጵያ ሰማይ ስር የምናየው ሀቅ ይኸው ነው። በኢትዮጵያ አንድነት የሚያምን የትኛውም አካል ሀገርን ለማፍረስ ከሚሰሩት በየትኛውም መስፈርት ከኤርትራና ከግብጽ ጋር የሚሰራበት እውነት የለም። በኢትዮጵያ ውድቀት ላይ መሰረታቸውን ያደረጉ እኚህ አካላት ግጭት እንዲፋፋም የማድረግ ዓላማ ነው ያላቸው። ግባቸው ግጭቱ ነው። የሚያተርፉት በተናጠች ኢትዮጵያና በቀውስ ነጣ ሕጂ ኣብዚ እትሪእዎ ዘለኹም ኤርትራ ኣብ ክልል ኣምሓራ እንታይ እያ ትገብር ዘላ ዝብል ኣርእስቲ ቴሌቭዥን ናይቲ ሃገር ንኤርትራ ምስ ግብፂ ብሓደ ድምፂ ብሓደ ዓይነት ምትእስሳር ከሪር ዝኾነ መጥቃዕቲ ኣብ ልዕሊ ኤርትራ እዩ ዝገብር ዘሎ። ንሱ ድማ ነቲ ናይ ፋኖ ምንቅስቃሳት እንታይ ክገብሮ እዩ ዝፍትን ዘሎ ምስ ኤርትራን ግብፅን ብምትሕሓዝ እቲ ናይ ህዝቢ ተቐባልነት ናቱ ንምድኻም ንጹር ዝኾነ ወይ ታርጌት ዝኾነ መጥቃዕቲ ኣብ ልዕሊ ኤርትራ ይገብሩ ኣለዉ። ኣብዚ ከም ትሪእዎ ዘለኹም እዚ ኣወል ኣርባዓ ዝበሃል ናይ ክልል ዓፋር ሓደ ካብቲ ዓብዪ ኣጀንዳ ናይ ብልፅግናን ኣብዪ ኣሕመድን ኮይኑ ፀኒሕሎ እዩ። ብግምጣሉ ካብዚ ኣወል ኣርባዓ ዝፀልኡን ዝቃወሙን ናብ ኤርትራ ናይ ዓፋር ግንባር ገይሮም ሓያል ዝኾነ ምንቅስቃሳት ይገብሩ ከም ዘለዉ ብተደጋጋሚ ንሰምዕን ንርእን ኣለና። ናው let's go back to this one እዛ ዓንተበት ጀመርኩልኩም ኣብዚ እንተሪኢኹም እዛ ጉዳይ እዚ ኣቢ እታ ናይ ሚኒስትር ምክልኻል ናይቲ ሃገር እታ ኢንጂነር ዓሻ ዲያላ ዓሻ ትበሃል ንሳ ኣብቲ ጉዳይ እቲ ዓብዪ ኣጀንዳ ከም ዘለዋ ክንገር ከሎ ሕብረት ኣፍሪካ እዚ ኩሉ ኣብዪ ኣሕመድ ናብ ኣፍሪካ ናብ ኤርትራ ገፁ ብፍላይ ብመንገዲ ዓፋር ዶ ዓሰብ ዶ ክብል ከሎ ከምቲ ዝድለ ምንቅስቃሳት ክገብር ኣይፀንሐን ክንብል ፀኒሕና and there was something ገለ ነገር ሳሎ ሕብረት ኣፍሪካ ምስ ኣቢ ርክብ ስለ ዘለዎ ጥራይ ዲ ከምኡ ኮይኑ there is another element ወይ ካ ዲቴይል ማለት እዩ። እዚ ናይ ሕብረት ኣፍሪካ ቀዳማይ መራሒ ዘሎ መሐመድ ዓሊ ዮስፍ ዝበሃል ተወላዲ ዓፋር እዩ። that makes sense ta agenda ንዑ ተገድሶ እያ ta agenda ስለምንታይ ኣብ ውሽጣዊ ፖለቲካ ናይ ጅቡቲ ክናቶ እንደልና ኣብ ጅቡቲ ክልተ ሓይልታት ኣለዉ ዝቀናቐኑ እቶም ዒሳ ዝበሃሉ ሶማልን ማጆሪቲ ብቁፅሪ ብዝሕ ዝበሉ ማለት እዩ ብፐርሰንቴጅ እቶም ካልኦት ድማ ተወለድቲ ዓፋር ማለት እዩ። እዚ ሕጂ ካብቶም ተወለድቲ ዓፋር እዩ። ስለዚ ተወለድቲ ዓፋር ኣብ ኢትዮጵያ ዘለዉ በቲ ናይ ኤርትራ ኣጀንዳ ገይሮም ናይ ዓፋር ሃገር ክገብሩ ይደሉ ዶ እንድሕር ኢልኩምኒ what a question of course ይደሊ ኤርትራ እንታይ ኮይናቶ ኤርትራ ትግድሶን ያልሱ ንሱ ኣብቲ ኣጀንዳ ዓብ ግደ ክልዎ ስለ ዝኽእል ኣብዚያ ጉዳይ ስቕታ ብጉዳይ ዓሰብ ብጉዳይ ናይ ልኡላውነት ናይ ኤርትራ ሕብረት ኣፍሪካ ኣብ ኣዲስ ኣበባ ኣምሓርኛ ዝፈልጥ ሰብ እዚ ኤቭሪቲንግ ዝርድኦ ሰብ እዩ። ኣምሓርኛ ኣይብልኒ ግን ቋንቋ ዓፋር ዝፈልጥ እዩ። ነቲ ኣካይዳ ነቲ ፖለቲካዊ ጎስጓሳት ኣይሰምዖን እዩ ዘሎ ክንብል ኣይንኽእል ኢና። ፖለቲካ ናይ ኢትዮጵያ ፅቡቅ ገይሩ ዝርድኦ እዩ። ግን ደይ መደይሉ እዚ ኩሉ ውዕል ኣልጀርስ ተማን ክትግበር ኣለዎ ኢሎም ሕብረት ኤውሮጳን ካልኦት ዓለማትን ክዛረቡ ከሎ ኣዝዩ ደንጊዩ ንፁር ዘይኮነ መልእኽቲ ብምሃብ ድማ መልእኽቲ ዘመሓላለፈ ነይሩ። ናው ኣብዛ ጉዳይ እዚኣ እዚ ሰብ እዚ ናይ ጥዕና ከም ዘይኮነ እውን ግምት ክንገብር ንድሊ። ሕጂ ድማ ነዚ ናይ ዓፋር ኣጀንዳ ብመንገዲ ናይ ሂውማን ራይትስ ዝብል መንግስቲ ኤርትራ ኣብ ልዕሊ ተወለድቲ ዓፋር ጀኖሳይድ ይፍፅም ኣሎ ዝብል በቲ ጨንፈር ናይ ሰብኣዊ መሰላት ዝበሃል ናብ ኤርትራ መንግስቲ ኤርትራ ውሳነ ክህብ ከም ዘለዎን እቲ ናይ ዓፋር ሓይሊ ዝበሃል ድማ ረጂም ቼንጅ ኣብ ኤርትራ ክገብር ዝደሊ ካብኡ ድማ ንሃገር ነፂሉ ናቱ ናይ ዓፋር ሃገር ንዓሰብን ንደንካልያ ንብሙሉ ደቡባዊ ቀይሕ ባሕሪ ኮላይ ሰሜናዊ ቀይሕ ባሕሪ ወሲዱ ሃገር ክምስሪ ዝደሊ እዩ። እዚ ኩሉ ኣጀንዳታት ናቱ እናፈለጠ ግን ንሱ መትከላት ናይ ሕብረት ኣፍሪካ ቀዳማይን መግዛእታዊ ዶባት ክኽበር ከም ዘለዎ እዩ ዝነግር። ግን ነዚታቱን ከጉላሕ ኣይሰማዕናየን። ስለዚ እዚ ሰብ እዚ ኣብዛ ጉዳይ እዚኣ ሚእቲ ካብ ሚእቲ ኢድ ኣለዎ ክንብል ኣይንኽእል ኢና። ባት ኮምፕሌሰንሲ እናፈለጠ ኣፅቂጡ ከም ዘሎን ነታ ኣጀንዳ ወላዊ ድግፋ እንተዘየለ ግን ብስቕታን ብካልእ መንገድን ንክትቅፅል ዝገብር ዘሎ እምበር ኣብ ኣዲስ ኣበባ ዘሎ ስርዓት ንልኡላውነት ናይ ሃገር ክደፍር ንግሆ ምሸት እናተዛረበ ሕብረት ኣፍሪካ ተባሂሉ መትከላት ናቱ ድማ መግዛእታዊ ዶባት ዝኾነ ስቕ ክብል ናይ ጥዕና ከም ዘይኮነ ግምት ነይሩና። ስለዚ there are many factors ወይ ቫሪያብልስ ኣብዚ ብዙሓት ነገራት ኣለዉ ኣብዚ ጉዳይ ናይ ኢትዮጵያ ንኢትዮጵያ ድማ ንኣብዪ ኣሕመድ ኣብ ብዙሕ ነገር ክሕግዞ ከም ዘለን ቀነው ምስታ ተራኺቡ ብዙሕ ኣጀንዳታት ናይ ቁጠባዊ ልምዓት ናይ ኢትዮጵያ ገለመለ ኣብኡ ክንዕግዝ ኢና ኢሉ ምሱ ዲል ክገብር ኢና ብግምጣሉ ናብ ኤርትራ ዝግበር ዘሎ ዝኾነ ነገር ክገብር ኣይረኣና። ስለዚ ኣገይን እዚኣ እውን መንግስቲ ኤርትራ
ኣይፈልጣንዩ ሃንደበተ ኣይብለኩን they know already this እዚ ሓድሽ ነገር ኣይኮነን ባት ከም ኤርትራውያን ንሕና ተመንሰይ ተራ መንሰይ ከነቅሓሉን ክፈልጦን ዘለዎ እዩ ካልእ ንዓና ዝሃርሙ ዘለውና መሰሎም ዝኸድዎ ዘለዉ ካራ እዩ አንድ ስማርት የሆነ መንገድ አላት ግብፅን ከአሰብ ልቀቂ አትልቀቂ አተካራ አስፈልግም ምንድነው የሚደረገው የአባይን ገባር ወንዞች ላይ ከባረው ኤሳ ሁሉም ኢትዮጵያ ውስጥ ያሉ ትላልቆቹ ገባሮችም ማለት ነው በደንብ አድርገ መስኖ መጀመር ዝም ብሎ ባይዞ እኮ ዳሰ ግድብ እንደዛ አይደለም እኮ በአባይ እኮ መጠቀም ያለብን እኮኛ በመስኖ ነው መጠቀም በመስኖ እንዳለ የፈለገ ይዋችን ነው አይመለከተንም ምን ፐርሰንት ጎደለ ፐርሰንት ስማማን ነገር የሚደለ ይለ ማለት ነው እኛ ማንቁርጣችን እየተያዘ የማንንም ማንቁርጥ የሚናጎርስበት ነገር የለም ማለት ነው ስለዚህ I like this እንታይ ዝብል ዘሎ እዚ ሕጂ ገለ ካብቶም ፖለቲካል አናሊሲስ ናይ ኢትዮጵያ ናይ ብልጽግናን እዩ እንታይ ዝብል ዘሎ ካብቶም ኦሮሞማ ድማ እዩ ግብፂ ስለምንታይ ናብ ዓሰብ መፂኺ ካብ ዓሰብ ውፅኢ እተዊ ንብለሉ ምክንያት የብላን እዩ ዝብል ዘሎ መጀመርያ ከምኡ ክትብል እኮ ዓቕሚ ክህልወካ ኣሎ you have no power ዓቕሚ የብልካን ከምኡ ክትብል ስለዚ ዓቕሚ ከም ዘይብልካ ሞ ተቐበሎ ቅድም እዚ ሓደ ካልኣይ ንሕና ዓቕሚ ዘለና ኣብ ናትና እዩ ይብል ኣሎ እቲ ዓቕሚ ናትና ድማ ነቲ ኣባይ ግድብ ጌርናዮ ዘለና እቲ ዲጋ መመንጨዊ ኤሌክትሪክ ጥራ ዘይኮነ ነቲ ማይ ኣብኡ ዘሎ መስኖ ተጠቂምና ኢሪጌሽን ክንገብሮ ኢና ስለዚ ነቲ ወሓዚ ናይ ናይል ብዓብ ክፋል ከነጉድሎ ኢና ይብል ኣሎ good luck with that ኢኻ ትብሎ ግበርዎ ጥራይ ኢኻ ትብሎ ምክንያቱ ንዑ ከይገበርካ ከለኻ ግብፂ ኣብ ጎሮሮኻ ናብ ኣፍንጫኻን ትስዕስዕ ኣላ ነዚኣ ትብላ ዘለኻ ምሽ ክትገብራ ክትዛረበላ እንተጀሚርካ ህዝቢ ግብፂ ነቲ መንግስቲ ናቶም ባዕሎም ነፋሪት ኣልዒሉ ውግእ ከም ዝጅምር ገብርዎ እዮም ኣንሕና ኤርትራውያን ኢና ንግብፂ ማያድዮም ተሓንቅዋ ረገለ ንዓኹም እዩ ዝብልከን ንስኹም ግብፅን ብሓደ ኣለኹም ኤርትራ ግን ኣብዚ ጉዳይ እዚ ተዓዛቢት እያ ተዓዛቢት ግን ነቲ ኩነታት ንረብሓና ክንጥቀመሉ ንቡር እዩ we're just capitalizing on this እዚ ፀገም ንሕና ይኮና ንፈጥሮ ዘለና እቲ ዕግርግር ኣብ መንጎም ዘሎ ንሕና ይኮና ንፈጥሮ ዘለና ንሕና ድማ ጠጠው ክነብሎ ይንኽእል ኢና but we can cash in we can use this so ኣብ ኤርትራ ዘሎ መንግስቲ ኣነ ከም ኩሉ ግዜ ነቐፊታ ናተይ ኣበዩ ኤርትራ ናይ ብሓቂ ነቲ ዞባ ዝሓስብ ሜንታሊቲ ኣለዎ ኣነ ይግድፎን እዩ እዚ ነቲ ዞባ ትሓልየሉን ክትሓስበሉን ክትሕግዞን ፅቡቕ እዩ ሰናይ ነገር እዩ ኣነ ከም ናሰይ ክሪኦ ከለዎ ግን ኤርትራ እያ ተገድሰና I really care ነቲ ዞባ ክንሕግዞ ንኽእል ኢና ርቃት ንኽረክብ ክንገብር ንኽእል ኢና but we have to prioritize ሃገርና ኤርትራ ክትረብሕ ክትክእል ኣለዎ ሴኪሪቲ ናይ ኤርትራ ዘተኣማምን ክኸውን ክኽእል ኣለዎ ዓቕሚ የብልና ንብል ኣለኹን ኤርትራ ደም እናኸፈለት ሴኪሪቲ ናታ ወይ ውሕስነታ ክትረጋግፅ የብላን ብደማ ኣይኮነን ክረጋገፅ ዘሎ ካልእ መንገድታት ክንፈጥር ኣለና ደምሲ ደም ዘይውሕዘሉ መንገዲ ዘይንደኽየሉ መንገዲ ኣብ ግንባራ ዘይንነብረሉ መንገዲ ካልእ ኣማራፂታት ምንዳይ ኣገዳሲ እዩ ናው ኣብዚ ፕሬዚደንት ኢሳያስ ኣነ ፍልል ኣለና ተሓሳስባ ፕሬዚደንት ኢሳያስ ምስ ካልኦት ሃገራት ቤዝ ናይ ካልኦት ሃገራት ኣይንደልን ኢና በሓላ እዩ ኣብናቱ ኣብዚ ቀረባ ኣብ ግብፂ ዝገበሮ ኢንተርቪው ብትክክል ነዛ ኣርሲ እዚኣ ፅቡቅ ገይሩ ገሊፅዋ ነይሩ ናይ ካልኦት ሓይልታት ወታደራዊ ቤዝ ክገብሩ ከለዉ ዝፈጥርዎ ፀገማት ኣሎ ስለዚ በዓልና ነፍስና ክንክእል ኣለና ዝብል ርእይቶ ኣለዎ ንሱ ከምኡ ዘብሎ ዘሎ ብዙሕ ነገራት ርእዩ ኣሎ ካባይን ላዕሊ ተመክሮ ኣለዎ ኣነ ንክሪኦ ከለኹ ንዑ ገዲፍና ንኸዶ ዘለና መንገዲ እውን ዋጋ ኣለዎ there's a price for it too እዚ ሕጂ ንኸፍሎ ዘለና ዋጋ እውን ዋጋ ኣለዎ እጅ ገለ ሰባት በዚ ሕጂ ዘለናዮ ይተዋፅኣና ዝብል ርእይቶ ዘለዎም ኣሎ ኣነ ግን በዚ ዘለናዮ ዋፅኣናን እዩ እዛ ዘለናዮ ክሳብ ሕጂ ኣብፅሓትና ኣምላኽ መስገን ሳላቲ መኸተ ናይቲ ህዝቢ ናይቲ ሰራዊት ናይቲ መንግስቲ ተመኪት ኣሎ ብመኸተግና ይትነብርና at some point ክትምዕብል ትደሊ ኢኻ እቶም ጎረቤትና ድማ ንሪኦም ኣለና ብሕጂ እውን ን10 ዓመታት ኣብ መኸተ ከም ነብር ክገብሩና ዝደልዩ ባህግናቶም ድሌትናቶም ንስ እዩ so should we መዋእልና ምሉ ነዚኦም ሰባት እዚኣቶም ንሳቶም ኣዓንዲሮም ዝተበገስሉ ኩነታት ንዑና ተፀበና ድከትና ነፀገምና ክንፅበዮም ንዓና ይዋፅኣና ዶ እንድሕር ኢልኩምኒ ኣነ ከም ሓደ ነዚ ኩነታት ዝከታተል ኣየዋፅኣናን እዩ ኣየድልየናን ይበሃላ እዩ ኤርትራ ካልእ ኣማራፂታት ኣለዋ እንድሕር ኮይኑ ክጥቀመሉ ኣለዋ እዚ ንብል ዘለና ድማ ከም ዜጋታት ርእቶና ስለንብ ዘለና ኢና እምበር መንግስቲ ኤርትራ ናቶ ኣካይዳ ኣለዎ ከምዚ ንሶም ዝምነይዎ ዘለዉ እዚ ኤርትራ ፈፂማቶላ ምስ ግብፂ ዝብልዎ ዘለዉ ኣነ ከም ትምኒተይ ኣይሆፕ ሓቂ ይኸውን ሓቂ ክኸውን ባህገይን ትምኒተይን እዩ ከም ዝርዮ ዘለኹ ብወገን ኢትዮጵያ ድማ እዚ ከም ሓቂ ዝመስል ናይ ብሓቂ ቁጥዐ ዝፈጥር ኩነታት ኢና ንርኢ ዘለና ሕጂ እንታይ ኢና ንብል ዘለና መንግስቲ ኤርትራ ነባሪ መንግስቲ የለን ኣብ ዓለም ሎሚ ሎ ፅባሕ የለን ህዝቢ ኤርትራ ይትወስእ ነባሪ ክኸውን ዝኽእል
ህዝብና ተተኻኸ ስለዝኸይ ከም ህዝቢ ኤርትራ እንታይና ንደሊ እንድሕሪልካ ድማ ርሪቶ ህዝብናቱ ከቐምጥ ኽእል እዩ መንግስቲ ኤርትራ ናቱ ቀዳምነታትን ናቱ ኩነታትን ኣለዎ ይነብር ኣሎ ህዝቢ ኤርትራ ኸ እንታይ ዝደሊ እንድሕሪ ኢልና ህዝቢ ኤርትራ እቲ መንግስቲ ኤርትራ ክገብሮ ፀንሐ ፅቡቅ ኮይኑ ዝያዳ ግን ዘላቂ መፍትሒ ናይዚ ባሕሪ ናይዚ ሴኪሪቲ ናትና ኢና ንደሊ ዘላቂ መፍትሒ ድማ ዝበለፀ መፍትሒ ምስ ኢትዮጵያ ሰላምን ርግኣትን እዩ ግን ይከኣል ድዩ ይከኣል ድዩ ትኾም ሰላምን ርግኣትን ሲ ንዓና የርባሓና እዩ ንሕና ሰላምን ርግኣትን ሓበራዊ ሽርክነትን ነቲ ሶም ባሕሶ ትዛረብዎ ደጊመ ደጋጊመ ክብላ እዚ ሽርክነትን ሓበራዊ ስራሕን ገለ ዝብልዎ ንኤርትራ ይዘርብሕ ኤርትራ የትረብሓሉ ይፈልጥዮም ሶም ፅቡቅ ገይሮም ሰላምን ርግኣትን ሽርክነትን ተጀሚሩ ንሕና ኢና ክንዕወት እስኪ ኣብዚኣ ፍሉይ ሓሳብ ዘለዎ ንገሩኒ what do you think ኤርትራን ኢትዮጵያን ናፃ ንግዲ እንተዝጅምራ መን ምትሓወተ መን ምረብሓሉ ትብሉ ወደባትና ብርትዓዊ መንገዲ ክጥቀምሉ ንሕና ድማ ምሶም ክነግድ እንተንጅምር መን ምትሓወተ ብጀካ ውሕዳት ኤርትራዊ ዝዕወት we know this ኤርትራዊ ኣይኮነን ዶብ ከፊትካ ባንክን ገለን ዝድግፎ ዘሎ መንግስቲ ዝድግፎ ዘሎ ኣብ ካብ ሃገሩ ተበጊሱ ምስ ህዝቡ ምስ ቋንቋ እናተጠቃመ ተወዳዲሩ ይኮነ ኣብዘ ዓዱ ኩሉ አንጻሩ እናኸደ ከሎ ወረቀት ደሂብዎ ካብቶም ኣብቲ ዓዲ ዘሎ ነጋዶ ብክቡር ነገራት እናተጠቀመ ብክንደይ ብዓይኒ መርፍ እናሓለፈ እኳ ዝዕወት ኣብ ሃገሩ ኮፍ ኢሉ ባንክ ናይ ሃገሩ እናሓገዞ ፖለቲካ ናይ ሃገሩ እናሓገዞ ውሕስነት ናይ ሃገሩ እናተኸላኸለሉ በናይ መንገዲ ዘይዕወት ኤርትራዊ ነፍስ ወከፍ ኤርትራውን ኢትዮጵያ ዶሚኔት ክገብራ ምኻሉ ነይሮም ንግዲ ንጅቡቲ ዶሚኔት ምገበራ ንሱዳን ዶሚኔት ምገበራ ኣም ኮንፊደንት ኣብዚ ኣነ ናተይሩ ኢቶኩም እዩ ኤርትራ ኮንፊደንትሊ ናፃ ዝኾነ ከምቲ ንሳቶም ብኣፎም ዝፍክርዎ ከምኡ ዕድል እንተትፈጥረሉ ኤርትራዊ ኣፀቢቖም ተዓወተ ግን ከምኡ ክገብሩ ይኮኑ ንሶም ኣይገብሩን እዮም ንሶም ስለምንታይ ይፈልጥዎ እዮም እቲ ኩነታት ንሕና ዝያዳ ክንረብሓሉ ከም ንኽእል ይፈልጡ እዮም ንሕና ዓመፅትን ሰረቕትን ስለ ዝኾነ ዘይኮነስ ህርኩታት ስለ ዝኾነ ዕድላት ድማ ማክሲማም ክንጥቀመሉ ንደሊ ሃገራት ስለ ዝኾነ ህዝቢ ስለ ዝኾነ ስለዚ እንታይ ኢና ክንገብር ዘለና እንተምስኦም እንተመፂኡ ክመፅኡ ዲካላርሲ ግን ናትና ሴኪሪቲ ኢትዮጵያውያን ከምዚ ሕጂ ንዓሰብ እንታይ ብልፀኒ ሰሚዕኩም ዶ ዓሰብ ስድሕሪ ሕጂ በቃ ቀቢፆም እዮም ዳርጋ ክትሰምዖ ከለካ ኩሎም እዞም ዝነገረኩም ዘለኹ ዓሰብ ከም ናቶም ገይሮም ዝፍክሩ ዝነበሩ እዮም መራኽቦም ኣበይ ጠጠው ከብልዎን ከም ዝኾኑ ዝዛረቡ ዝነበሩ እዮም በዓል እዚ ድሮናት ናቶምን መዳፍዕ ናቶምን ንሻዕብያ ኣብ ኤርትራ ኮይነ ይፈልጠ ወላ ሓንቲ እኳ ዓቕሚ የብሉን ሄሊኮፕተር እኳ ዘይብሉ ወላ ገለ ድብል ዝነበረ እዩ ቀቢፆም እዮም እጅ ዘረባ ናቶም ዘሎ ዓሰብ ኦሮማይ ግብፂ መፅያ ግብፂ መፅያ ኣብ ኢትዮጵያ ተኣትወና ዶ እዩ ተሎ ትሕቶ ስምዑ ኣብዚ ኢትስ ጀስት ኢንክሬዲብል ይሄ ግን ሰርፕራይዝ ያደርገናል ወይ አያደርገንም ሻዕቢያን እናውቀዋለን ግብፅን እናውቃታለን ሚዳቆ ዘላ ከመሬት ኢሳያስ አፈወርቂ የግብፅን ሰራዊት አይደለም ቡሬ ይቅርና ከዛም የቀረበ ቦታ ካለ ቢያመጣው የግብፅ ሰራዊት ደፍሮ ኢትዮጵያን አይነካም እጂ ዝበልሕ ኮይኑ እንታይ ድብል ዘሎ ወላት ሰራዊት ናይ ግብፅስ ናብ ኢትዮጵያ እንተቐረበ ደፊሩስ ንዓና ይሃርመናን እዩ እንታይ ገብር ይሃርመካ they don't need to ንዓኻል ምህራም ረብሓ የብሎም ንሶም ናተ ናይ ግብፅ ረብሓ ንስኻ ከምዚ ንስኻ ትብሎ ዘለኻ ኣብ ድራማ ንኽትነብር ዳ እምበር ካሃርመካ ድሌት የብሉን ረብሓ እውን የብሉን ዋይ ሹድ ይ ምክንያቱ ንኢትዮጵያ ውሽጢ ኣቲኻ በዓልኩም ትተሃራረሙ ስለ ዘለኹም ምእታው ከየድልዮም ይኽእል እዩ ብርግፅ ብኤርትራ መፂኦም ውግእ ክከፍትልኩም ከም ዘይኮነ ፍሉጥ እዩ ግን ንሕና ከምቲ ንሳቶም ዝብልዎ ዘለዉ እንድሕሪ ኮይኑ እዚ ገለ ካብዚ ማለት ብዘይናትካ ምጅሃር ኤርትራውያን ኣይንፈትዎን ኢና እዚ ደይንፈትዎ ባህሪ እንተሎ ንስ እዩ ግን እቲ ናይ ግብፂ ሚሊታሪ ማይት ወታደራዊ ቅልፅም ኣብ ኤርትራ ከም ዘሎ እንድሕሪ ፈሊጦም ወይ እውን ኣብ ኤርትራ ምስ ኤርትራ ብቐረባ ይሰርሕ ከም ዘሎ እንተፈሊጦም ከምዛ ንጅቡቲ ዝህብዋ ዘለዎ ሪስፔክት ንጅቡቲ ክደፍርዋ ሰሚዕኩም ኢኹም ኢትዮጵያ ንጅቡቲ ክደፍርዋ ሰሚዕና ኣይንፈልጥን ኢና ጅቡቲ ካብ ኤርትራ ኤርትራ ንጅቡቲ መይበ ናይ ሓደ መዓልቲ ግዜ ከማናይ ወዘላኒ ክትወራ የስ ሶፊስቲኬትድ ኣፅዋር ገለ ኣለዋ ኖ ኤርትራ እንተደሊ ንበዓል ጅቡቲ ጠጠው ክትብሎም ኣይትኽእልን እያ ግን ኣይደልን እያ ኤርትራ ረብሓ የብላን ኤርትራ ዓሰብ እኮ ይክንዲ ጅቡቲ እንታይ ገብረልና ኢና ብጅቡቲ ዘኺድ ምክንያት ኣለና ንሕና ኮቲ ዓሰብን ከባቢኡን እኮ ክንዲ ጅቡቲ እዩ እዚ ክንዲ 10 ጅቡቲ ጥራይ ደበቐ ይባህር ኣለና ስለዚ ናብ ጅቡቲ ዘኺድ ምክንያት ወይ ባህጊ የብላን ኤርትራ ምስ ጅቡቲ ዘባኣስ ኩነታት እውን የብላ ስለዚ ኤርትራ ዝኣክል ፀጋ ስለ ዘለዎ ናብ ኩናትን ናብ ካልእ ዕግርግርን ኣይትኸይድና የግዳስ ኤርትራ ኣብ ዓሰብ ብፍላይ እየ ዝብል ናብ ዓሰብ እምበር ናብ ካልእ ቦታ እኮ ክመፁ ኣይሓስቡን እዮም ሰብ ይፈልጡ እዮም ባፅዕ ክትመፅእ ሱሳይዳል ሚሽን ወላ እኳ ንኣታቶም ብትግራይ ቀርባና እንትበሉ ባፅዕ ጎቦታትን ገለን ስለ ዘለዎ ኤርትራ ኣብ ጎቦታት ድማ ኤርትራ ክደፍሮ ይትኽእል
ዓሰብ ግን በቲ ናቶም ካልኩሌሽን ብስ ሕዝቢ ለና ድሮና ለና ገለለና ጎልጎልዩ ስለዚ እንተደይ ተሰዓርና ዕንወት ክንፈጥር ንኽእል ኢና ዝብል ካልኩሌሽን ኣለዎም ስለዚ ብከምዚ መንገዲ ንዓሰብ ከነልምዓውን ከቢድ ኢና ዓና ስለምንታይ ውግእ ክውጀና በለንጎም ምሸትን ፈኸራ ዝገብር ሓይሊ እንተራ ኣሎ ኮይኑ ከመይ ጌርካ ካስኻ ንገንዘብካ ኢንቨስት ክትገብራዎ ማለት እዩ ስለዚ ናይ ግብፂ ኣላየንስ ናይ ኤርትራ ዓብይ ኣድቫንቴጅ ክባ ከም ዝኽእል ናይ መወዳእታ ናቶም ሚድያ ዝበሎ ስምዑ Comment at sea how Egypt's port strategy tests Ethiopia's red line. For years, the Nile defined the fault line between Cairo and Addis Ababa. Now, as the waters recede as a lever of influence, a new arena has emerged. The contest has been shifted from rivers to ports, from dams to sea lanes, bringing the Horn of Africa closer to dangerous thresholds. For more than a decade, Egypt's Ethiopian policy revolved around one objective, stopping or reshaping the Grand Ethiopian Renaissance Dam. The battle has largely been lost. The GER recalibrated its strategy. እንታይም ዝብሉ ዘለው ግብፂ ናይ ግብፂ ብማይ ትፍትኖ ዝነበረት ኩነታት ኩሉ ስለደይ ሰለጠ ማይ ብንገር ተጠው ከተብል ኩሉ ዝፈተነቶ ስለደይ ሰለጣ ኣብዚ ዋን እዚ ግብፂ ሓሲባቶ ዘላ ንኢትዮጵያ በመሰረቱ ንምድኻም በባሕሪ ብፍጹም ናብ ባሕሪ ክትመጽእ ከም ዘይብላ ወላውነት ናይ ገርድ ሌቨሬጅ ክልዎም ጸብለልትነትን ኣብ ጣውላ ጸቕጥ ክፈጥሩ እንድሕር ኮይኖም ንኢትዮጵያ ብፍጹም ናብ ባሕሪ ክትመጽእ ከም ዘይትኽእል ጌርካ ኣብ ቁጠባ ስምብራት ክልዋ ኣብ ሴኩሪቲ ናታ ስቃት ክልዋ ወታደራዊ ቅልጽምናታ እውን ደረጃ ናቱ ድሩት ንክኸውን ምክንያቱ ብቋንቋ ናይ ኣብንታይ ዝብል ሓያል ወታደራዊ ቅልጽም ክልወካ ተኮይኑ ሓይሊ ባሕሪ ክልወካ ኣሎ ሓይሊ ባሕሪ ዘይብልካ ሙሉእ ሓይሊ ኮንካን እዩ ዝብል ስለዚ ሓይሊ ባሕሪ ክልዎም ከም ዘይክእል ይገብርዎም ኣለዎ ግብፂ ማለት እዩ እዚኻ ነቲ ናይ ኒል ዘለዎም ኩነታት እውን ክፈትሕዎ እንድሕር ኮይኖምን ሓንሳብ እናሓዋሩን ወይ እውን ንኢትዮጵያ ኣብ ጣውላ ከም ትመጽእ ክገብርዋ እንድሕር ኮይኖም ብዘይ ኤርትራ ወላ ሓንቲ ክገብሩ ይክእሉን እዮም ናብ ሕጂ ብዘይ ተፈላሊና እውን ንሪኦ ኣለና ጅቡቲ ንግብፂ ክትጥቀመላ እምበር ሙሉእ ምስ ግብፂ ክሰርሕ ኣይደልን እያ ምክንያቱ ረብሓ የብላን እያ ግብፂ ረብሓ የብላ ጅቡቲ ልክዕ ከምዚ ንሕና ምስ ግብፂ ክንሰርሕ የዋፃና ንብሎ ዘለና ንጅቡቲ ኣይዋፅኦም እዩ ምክንያቱ ጅቡቲ እንታይ ገብሩ እዮም ዝደልዩ ጅቡቲ ናይ ኢትዮጵያ ወታደራዊ ምስፍሕፋሕ ዳጠጠው ከብሉ እምበር ረብሓ ካብ ኢትዮጵያ ዝረክብዎ ዘሎ ቢዝነስ ክኸስርዎ ኣይደልዩን እዮም እዚ ትፍለሊ ሪኹሞ ኤርትራ ሞር ኣድቫንቴጅ ኣለዋ ኣብዚ ቢካዝ ኤርትራ ናይ ሴኩሪቲ ፀገማ እንተፈቲሓ ነብሳ ንከተማዕብል ካልእ መንገዲ ኣለዋ ካልእ ጥበባት ኣለዋ ከማቶም ንሕና ጅቡቲ ዓሰብ ጥራይ ኣይኮነን ወደባትና ብዙሕ ወደባት ክህልወና ይኽእል ክንሃንፅውን ንኽእል ኢና ምክንያቱ ሰፊሕ ዝኾነ ገማግም ባሕሪ ኣለና ጅቡቲ ግን ኩሉ እቲ ወደባት ናቶም ማክሲማም እዮም ዝጥቀምሉ ዘለው ካብዚ ንላዕሊ ዝኸድዎ መንገዲ የለን ናቶም ፍርሂ ኩሉ ግዜ እንታይ እዩ ኤርትራ ወደባ እንተማዕቢላቶ ጅቡቲ መዓት ክሳራ ክጋጥሞም ከም ዝኽእል ይፈልጥ እዮም ድሮ በርበራ ወደብ ብምጅማሩ ጥራይ ቢዝነስ ናቶም ክጎድል ጀሚሩ ኣሎ ተጀምሎም ስለዚ ወደብ ጅቡቲ ከም ተቀደሙ ይሰርሕ ከም ዘየለ ይዝንገር በርበራ ገለ ክፋል ወሲድሉ ኣሎ ዓሰብ መዓልቲ ዝጀምረሉ ድማ ደይገነሉ ዘሎ ረማኒ ኦፍ ኮርስ ስለዚ ኩሉ ዝንሪዮ ዘለና እቲ ረብሓታት ወይ እውን እቲ ሽርክነታት ንኤርትራ ዝያዳ ዘርብሕ ብኩሉ መንገዲ ብውሕድ ዋጋ ድማ ዋጋ ብዙሕ ዘይንኸፍለሉ ግብፂ ናባና ክትመፅእ ከላ ንረብሓ እምበር ንረብሓና ኣይኮነት ክንብል ከለና ግብፂ ንዓና ክትሕዘና ክትክል ኣለዋ ረብሓ ክሕሎ ተኮይኑ ንዓና እንተገዲፋ ድማ መተካእታ ናትና ክትረክቡና ይትኽእል እያ ብካልእ ብግምጣሉ ኤርትራ ምስ ኢትዮጵያ ሽግራ ተፈቲሓ ድማ ግብፂ ሃዘ ቢግ ፕሮብለም ስለዚ ኩሉ ዝንሪዮ ዘለና ዕፅፍናታትና መንግስቲ ኤርትራ ከም ዝፈልጦ ርግፀኛ እዩ ናብዚ ጥርጥር የብልናን እቲ ሕቶ መንግስቲ ኤርትራ ይጥቀመሉ ዶ እዩ ነዚ ኩነታት እዚ ናብ ውሳነ ይቕይሮ ዶ ነዚ ንሰምዖ ዘለናን ንሪኦ ዘለናን ኣርቲክልስ ዝበሃል ዘሎ ነዚ ብዝሰፍሐ መልክዕ ንኢትዮጵያውያን ከምዚ ዓይነት ራዕዲ ወሪድዎም ርአዮም ኣይፈልጥን እያ ከምዚ ዓይነት ራዕዲ ዋላቶም ኤርትራ ሓሳዊት እያ ንኣብነት ናይ ስዑድያ ዝብል ሓበሬታ ምስ ወፅእ ሓሶት እዩ ስዑድያ ብፍፁም ምስኦም ድል ክትገብር ኣይትኽእልና ይብሉ ነይሮም እዮም ኣብ ናይ ግብፂ ሓሶት እዩ ዝብል ሰብ የለን ሓሶት እዩ ዝብል ሰብ የለን ገለ ክፋል ናይ ሪያሊቲ ናይ ክውንነት ኣለዎ ዘብለኒ ዘሎ ሲዩ ብወገን ኤርትራ ብተባህለ ዘይኮነ እቲ ናይ ኢትዮጵያ ናይ ብልፅግና ኣመና ፀላኢ ናይ ኤርትራ ዝኾነ ጎስጓ ፕሮፓጋንዲስትስ ናቶም ነዚ ጉዳይ እዚ ናይ መወዳእቲ ሓቂ ገይሮም ይወሲዶሞ ዘሎ there is certain truth ከጋጥም ዝኽእል ኩነታት ከም ዘለዎ ግምት ኣሎ ዝበዝሐና ኤርትራዊ ግን መንግስቲ ኤርትራ ፕሬዚደንት ኢሳያስ ነዛ ጉዳይ ዘን ተወዲዋ ሓደ ዓብ ነገር ኣብ ሌጋሲ ናይ ኤርትራ ንቀፃልነትን ውሕስነትን ናይ ኤርትራ ዝዓበየ ነገር ገይሩ ከም ዘሎ ኢና ንኣምን ኣይሆፕ ገይርዎ ይህሉ ኸውን ናትና ትምኒት ምዃኑ ድማ ብተደጋጋሚ ንህዝብና ክንገልፅ እንደሊ ንስኻትኩም እውን ናትኩም ርእቶ ንስማዕ ካብዚ ቀፂልና ካልእ ምዕባለታት ነዚ ጉዳይ እዚ ዘራጉ A new Pentagon report says China is in the midst of a historic military buildup that's made the U.S. homeland increasingly vulnerable.
The congressionally mandated assessment describes a Chinese military that is expanding rapidly across nuclear, space, cyber, and conventional domains, even as Washington pursues a more optimistic diplomatic tone with Beijing. The report argues that China's People's Liberation Army has become more sophisticated and resilient with capabilities that can directly threaten. انتايم زبل زلو امين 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 زي كويت عالم تغير الله نبلكم زلنا معلتاوي حدش مصنعت ناي منستر مكلخالنا امريكا ناي بنتاغون كم زرغاغصو چاينا كمت نحنا نفلط ايكونتن وتهدراو قلصمنا چاينا تركبنا طراي دي كونسي كحلفنا قريبلو يم زبل زلو ناو زربانا امريكا مترغام يدليو چاينا كتركبنا قريب الله اندعري لونكم حليفومنا له مالتهم simple as that they don't admit أتبقنا قريفنا كالنا وحفنا كالنا زبل أمريكا سلازي نتزبون كفرارة تقينهم انتهي يمكن لدل چاينا غريباتنا لا يمكن لزول چاينا قن حليفاتهم كم زلا بزحت نقارات يلغريب إلا ماسك تزبال حسب زبال ونسو هايبرسونيك ميسايل تزيبلكا وتادرا ودر عقموني يبلكا مالت يلو عبيت مراقبنا فرتن سلازي هانسكا ترقم دلو مالت يكون هايبرسونيك ميسايل ببزح كتفر زي تغل كمد ما درونات كتفر زي تغل تغين كببزحي أب مودرن وورفير قبل التنت على نيل كامزراب الشنت مخانو بتتقاقم نجيرو ميرو ناو بعلي لما سكاف تمكل خالنا امريكا بزعبوتاتاتي وهابو مالو سلازي كم بحدش نفسهم ري انفنت ناي مقبار عقمي كلهم كم زغندر لنا جن الى ماسك زي مثلا كامباينتات كلن تشاينا اركيبهم كدكرون يعني رزالنا تسلا تا تتامامن ويتا زبل تا بليونير مالتي بليونيرز كبرت كامباني بنا تشايناويان كامبانيتات مهننا طفي ولا كتو ودادر كم زي تخل كوينا الله سلازي تشايناويان نتا تسلات بهال كامباني ناتون لبات فيهم لازلو تخينهم نت سبيس اكس ون كم خبروا مخانم كنت ابطرطر يلن باي ذا واي نت انترنت نورال زي ناي ستارلينك زبال تشاينا اوريدي ازي معبل زخونه ستارلينك ناتهم الله سلازي اب كل دومين لكم اب ناي سايبر وقي يكون ناي بحر وقي يكون ناي نفرتو كينات ناي ميسايلات يكون اب كله تشاينا اركبا دحن نغان ندلنا خيمسلكم ناي امريكا ابال ناي بايتو كزارو كل سمعوا which is this existential threat, that's an overused phrase, I understand, to the United States and our independence. Now that the border is sealed, we have to focus on this China threat, Senator Sheehy. And this assessment by the Times and security assessments that have been compiled over recent years indicate that China is set to surpass our U.S. military capabilities in the not too distant future. كم تري ورا لهم زينا زي أبسين أنت زخون دحن ني دونالد ترامب سلسلو دبلو وزلو يمكن تبلتخل فوكس نيوز زي فوكس نيوز مالت دما أمريكا مودا درتي بلانا بعالم أملاخ ترايك حلفها زغلنا أملاخ وانت يلوم مالتي أي بحكي ناي تعبيتن أمريكا العلو كليو زوادا درو زي بلو حيليو ناي زي بالميديا دونالد ترامب دما كابزو كله بعالم زي الميديا فوكس ميديا يتسمى نزا غازيتنيا زياد ما خندي زي انترفيو تقبر ليها ስለዚህ ምናልባት ነዛ ነገር እዚያውን ይሰምዓ ኸውኒ ሎም ያወገረው ማዘሎ አያት ብልዳላ ምን አሜሪካ ተዛዕበ ስቃሶ ኢልና ኮለል ገሪፍና ቻይና ያተስቃታትና ወታደራዊ ቅልጽምናትና አርኪብ ሐሊፍና ለወይ ከርክባና ቀሪብሎ ይባላል እንታይ ክግበር ኸልት ብለላ ተታሐቶ ዘላ አባል ናይ ባይቶና አሜሪካ ነሳ ተሐቶ ዘላ ንሱ ዝምልሶን ስምዑጂ They are planning to take Taiwan in 2027. That's their plan right now, a soft takeover, whatever you want to call it. And it doesn't look like there's much at all we're going to do about it, or even that we can do about it. Well, I've got a wake-up call for you, Laura. None of this is classified. It's just a fact if you read the actual open-source information that's available. They've already exceeded our military capabilities, Laura. They have more planes, more ships, more submarines, more missiles, more bombs, more soldiers. They have the ability to build ships 230 times faster than we do. They have more vessels to be able to send across the Taiwan Strait than we have torpedoes to sink them. They have an air force that outnumbers ours. They have previously was a technological gap that we were able to depend on. That technology gap has evaporated. Their assets in space are threatening the security of our orbital infrastructure, which threatens our very economy and our أزعجي تشايناوي قاتب لمبر أمريكا وكتب لي تغلني هاكن دزز عكل بزعبا تشاينا تصبق كزارب زخل تقينو سلامتاي بكم زبل زلو نسو هذا سنتر نايتو ريبابليكان يون نمنتاي كم زي زارب الله بايتون أمريكا نتنا تشاينا سقعت كردوي كعالم ويون وسانا كبسل زي كعالم يلون عام تكونتات يزنقرم زلو أب كل عودي تشاينا أركباتنا حليفاتنا نيزبل زلو أمريكا بايتو ريبابليكا مالت نايتوم إيقون أمريكا زلو ما قاقل ملا مالت يمزيو قبل اليوم لما أمناي فوكس هنا مزيو دبلو زلو أب كل دومين أب كل عينة عودنا يكونات تشاينا وي قريباتنا لا وي أركباتنا لا إتا مبزحت زين الجحر لا تكنولوجي كاوي قبل التنت على نبلا سون خفيفة يعيلو يلا نجي أب سبيس يقول مريت أركبهم نعمل سلازي زي admission ويون مقبال كنا تاتكن ريا خلنا
ቻይና ንኣሜሪካ ስለምንታይ ክንዱ ከተፍርሖም ትኽእል እንድሕር ኢልካ ምክንያቱ እቲ መልሲ ቀሊል እዩ ቻይና ውግእ ኣይኮኑን ዝመርፁ ዘለዉ ቻይና መዓልታዊ ኣብ ውግእ የኮኑን ዘለዉ መዓልታዊ ኣብ ቴክኖሎጂካዊ ዝላን ኣብ ፈጠራውነትን እዮም ዘለዉ ፀጋታቶምን ፎከስ ናቶም ወይ ካቲ ኣእምሮኦም ኩሉ ግዜ ኣብ ጉዳይ ናቶም እዩ ዘሎ ስለዚ እቲ ውፅኢት ንሪዮ ዘለና ኣሜሪካ ንሳ ካብ ሓደ ኩናት ናብ ካልእ ኩናት ክትዘልል መዓት ፀጋታት ኣብ ተባክነሉ ዘላ ኣብ ሓድሽ ፀጋታት ኢንቨስት ንከይትገብር ድማ ሕማቅ ዝኾነ ምሕደራ ከም ዘለዎም ብፍላይ እቲ ኣብ ፔንታጎን ኣብ ምክልኻል ናይ ኣሜሪካ ዘሎ ቢሮክራሲ ይብሉ እቶም ኮርፖሬሽንስ ንነገራት ብኣዝዩ ክቡር ገንዘብ እናወሰዱ ነቲ መንግስቲ ክሰርሕ ከም ዘይክእል ገይሮም ኣለዉ ዝብል ፍሪ ኣለዉ ስለዚ ኩሉ ንሪዮ ዘለና ቻይናውያን ብቅርጡ ዝኾነ መንገዲ ብዝቐልጠፈ ክሰርሑ ከለዉ ንሕና ግን ነቲ ዘለና ፀጋታት ከም ዝድለ ከነመሓድሮ ኣይከኣልናን ዝብል ቅሬታ ናቶም ዓብ ስጋት ፈጢሩሎም ኣሎ እዚ ናይ ቻይና ናይ ኣሜሪካን ሓደ ኣፍሪቃዊ እንታይ ክብል ሰሚዐ መሲልኩም ኣለደኖ ንኣፍሪቃውያን ክዛረብ ከሎ እዩ ራሽያን ኣሜሪካን ክበኣሱ ከለዉ ናይ መን ደገፍቲ ትኾኑ ኢሉ ገሊኦም እንጂ ናይ ራሽያ ገሊኦም ኖ ይባልዑ ግደፍዎም ኢሉ ንስኹም ናትኩም ጉዳይ ጥራይ ግበሩ ወረግ እንተኽኢልኩም ስቲ ኩናት ጠጠው ናብ ኒኩለራዊ ከይዳፍሩ እምበር እቲ ኩናት ክቕፅል ፅቡቅ እዩ ኢሉ ቻይናን ኣሜሪካን ተተባይሶ ይተናኸቱ እዚ ናቶም ጉዳይ እዩ ንሕና ጠጠው ክነብላ ይንኽእል ክንጅምሮ ይንኽእል ከመይ ኤርትራ ኮንካ ክትሪኦ ከለካ ድማ ሻሕበሊ ጥራይ ኢኻ ንሳቶም ንሓትቶም ክፋጠጡ ከለዉ ስኻ ዕረፍቲ ኢኻ ትረክብ ስለዚ ጥሪትሲ ክልተ ዛባ ኣብ ጥቀን ስለተባእሳ ሕማቅ ክስምዓን የብሉን ዝስምዓን እውን ኣይኮነን ካድማ ተደልየን ንካድማ ዕድል ኣለዎን ክዕርፋ እንተደልየን እውን ክዕርፋ ዕድል ኣለዎ ስለዚ እቲ ንሪኦ ዘለና ክልቲኦም ዞም ሓይልታት ክልተ ሓይልታት ሰለስተ ሓይልታት ኣርባዕተ ሓይልታት ኣብ ዓለም ክህልው ከለዉ ነዞም ሃገራት ከም በዓል ኤርትራ ዘመሰልካ ዕረፍቲ እዮም ዝቡኻ በዚ መልክዕ ክንሪኦ ከለና እቲ ኩነታት ናይ ብሓቂ ወላ እኳ ናብ ሓደጋ ዝወስድ ኩነታት ንርኢ እንተለና ብግምጣሉ ክንሪኦ ከለና ድማ ተስፋ ዝህብ ኩነታት ክትብሎ ትኽእል ኣብቲ ውድድር ክፅምበር ኣለኒ ግድን ዝበለት ሃገር ድማ ስምዑዋ unprecedented defence spending plan that reflects a profound transformation in its security posture and strategic priorities. The cabinet in Tokyo has approved a draft budget exceeding 9 trillion yen for the fiscal year starting in April 2026, marking the highest level of military expenditure in the nation's post-war history. This step comes as part of a broader 5-year program designed to double ከም ትሪእዎ ዘለኹም ጃፓን ድማ ኣብቲ ውድድር እቲ ግድን ክሳተፍ ኣለኒ እዚ ዓይነት እዩ ወታደራዊ ባጀት ናታ እቲ ዝለዓለ ባጀት ኣብ ታሪኻ ጌራቶላ እዩ ዝበሃል ዘሎ እዚ ድማ ጃፓን እውን ኣብቲ ዲፈንስ ናታ ምስ ቻይና ዝግበር ዘሎ ምትፍናን ይኹን ካልእ ብዙሕ ኢንቨስትመንት ክትገብር ከም ዝኾነትን ሓያል ወታደራዊ ቅልፅም ንምህናፅ ዓብይ ገንዘብ ናብ ምክልኻል ናታ ትገብር ከም ዘላ እዩ ዝንገር ዘሎ መበል ሳልሳይ ረብዓይ ዝዓበየ ቁጠባ ናይ ዓለምና እዩ ሶ ፓርቲ ናይ ኩናትን ወረብ ኩናትን ፓርቲ መመሊሱ እናዓበየን እናሰፍሐን እናረሰነን ዝኸይ ዘሎ ኩነታት ኢና ንርኢ ዘለና ነዚ ኩሉ ውራይ እዚ ዘሐጉሰን ዘሎ ተናፅዋር ዘፍርያ ካምፓኒታት ናይ ኣሜሪካ ይኹን ናይ ዓለም እቲ ዝበለፀ መድረክ እዩ ምክንያቱ እቲ ዕዳጋታት ናተን ንሰማይ ገፁ ይኸይድ ከም ዘሎ ኢና ንርኢ ዘለና ቴክኖሎጂ ድማ ኣብዚ ኩናት እዚ እቲ ዝዓበየ ቦታ ክፃወት ምዃኑ ዝንገር ዘሎ ምክንያቱ 25 ምክልኻል ክበሃል ከሎ ዝያዳ ብቴክኖሎጂካዊ ፀብለልትነት እዩ ክምዘን ዝኽእል እምበር በቲ ኮንቨንሽናል ወይ ወቲ ቀደም ንፈልጦ ዓይነት ኩነታት ክትሪኦ ይትኽእልኒ ኢኻ ስለዚ ቻይና ኣብዚ ናይ ቴክኖሎጂካዊ ዳይሬክሽን ናይቲ ውትድርና ኣዝያ ሓይላ ከም ዘላ ስለ ዝንገር ንዑ ንምብዳህ ንዑ ንምውድዳር ነፍሲ ወከፍ ሃገር ሞር ኣብኡ ኢንቨስት ክገብር እዩ እዚ ወዲ እዚ ድማ ንረድኤት ይኹን ንፀጋ ንደገፍ ንግብረ ሰናይ ማሕበር ዝበሃል ነገር ኩሉ ቦታ ክህሉ ይኮን ስለዚ ገነ ፈክር ኤቭሪባዲ ኤውሮፓ በሎ ኣሜሪካ በሎ ቻይና በሎ ኩላቶም ዝወሃብ ፀጋታት ክህልዎም ኣይኮነን ነፍሲ ወከፍ ሓይሉ ቅልፅሙ ክሃንፅ ክጅምር እዩ እዚ ድማ ንዓለምና ኣብ ዘይትፈልጦ ወይ እውን ቀደም ትፈልጦ ግን ንነዊሕ እዋን ረሲዓቶ ዝነበረት መድረክ ክመልሳ ምዃኑ እዩ ዝንገር ዘሎ ነዚ ኩሉ ዝረኣየት ጆርጅያ ሜሎኒ ናይ ጣልያን ተስፋ ደንግበር ኣብ 2016 ወላ ከመይ ኢሎም ምስ ሓተትዋ ዝመለሰቶ ብኣጌርና ነዚ ፖለቲካ ክንውድእ When you take a New Year resolution, you usually want it to be merry and happy because that's how people like to begin a new year with hope, smiles and optimism. But this Christmas and New Year season, Rome seems to have a different plan. As the world celebrates, Italy's Prime Minister struck a note of caution. Speaking to her staff at the Prime Minister's office in Rome, Italian Prime Minister Giorgia Meloni issued a blunt warning. She said 2026 could be even tougher than 2025, isn't it? We fight all year round.
كم تريوو ዘለኹም ጆርጅ ሜሎኒ ተስፋ ክትቦም ኢሎም ዝፅበዩ ዝነበሩ ሓድሽ ዓመት መቸም ኣነ ክበኩም ዝኽእል ተስፋ ኢላቶም 2025 ከቢድ ብድሆታት ዝነበራ በዳሂት ዓመት እያ ኢልና እንተሓሲብና ወል ኣይትተሓወኹ ኢላ 2026 ካብኣ ክትገድድ እምበር ካብኣ ክትፈኩስ ከም ዘይኮነት ምግንዛብ ከድልየና ኢላ ስለዚ ብኩሉ መንገዲ ንጥልያን ይኹን ኤውሮጳ 2026 ካብ 2025 ዝበድሀት እያ ክትከውን ትኽእል እምበር ካብኣ ዝቐለለት ዓመት ክትኮነና ይትኽእልን እያ ጥልያን ብቁጠባ ይኹን ብሴኪሪቲ ይኹን ብካልእ ብዙሕ ብድሆታት ከጋጥሞም እዩ ኤውሮጳ ክፉት ዝኾነ ነገር እዩ ወላ ሓንቲ ዲበይ ደልየ ኣይኮነን ኤውሮጳ ኣሜሪካ ትጠልሞም ከም ዘላ ተረዲቦም ኣለለን ቀነ ጆርጅ ሜሎኒ ብዙሕ ግዜ ኣብ ሚድያ ትመፅእ ኣላ ትብሎ ዘላ ዘረባ ደቂስና ነርና ንበራበር ካብ ድቃስና ዝበለት እያ ወይ ካብ ኤውሮጳ ድቃስ እያ ክለካ بدقاس كيد يتخلني أنا بلت زارب زنا برتها الجدما نسبة اليان وننتخونه عب بده خجات منا خمسخونه نسبة بده زدما أسرع شدشن كابزاز حلفنا عمد زجدت زبرت أكد كون كم تخل فليتنا زد اللي مدلواتن زد اللي تبقى صوتاتن كنوصل على نهاية ولدلا وزيك زبال زلو اليان بقول تبع كمون نهيز بمن كل قال نهي كانت أجماعات بزوج أجماعات يجات ما خمسلو يزن جرزلو زين تدمروا تخالب بده تاتن أبجمتي تيخا ኤውሮጳ ዘለኻ ጆርጅ ሜሎኒ ትበና ዘላ ርሑስ ሓድሽ ዓመት ራዲ ኮነ በዳሄ ዓመት ኣብ ቅድሚኹም ኣሎ ስለዚ ነቲ ብድሆቲ ብዝምጥን ደረጃ ክትዳለውለኩም ዝዓይነቱ እዩ ትዘረባ ስለዚ ሓድሽ ዓመት ብተስፋን ብሃፋን ዘይኮነ ኣብ ኩንነት ተመርኪስካ እወ ዝፅቡቕ ነገር ክምነ ፅቡቕ ነገር ከጋጥመና መምና ሕማቕ ኣይኮነን ግን ኣብ ኩንነት ድከኣ ረጊፅካ ምክንያቱ ሓድሽ ዓመት ኣብ ርእስና ንፈጥሮ ዘለና ኢና እምበር لوم حداش معلتيا كابت مالن لوم انت مصيخه حدش معلت حدش عامتي كاب لوم جمير كانت عامت ياكو سلازي بحفشه حدش عامت اب حنقولنا دفترنا هنا بحالن قال انت عيمبر اسرع شدشن سلازاتها زغير ነገር كل يكون everything is going to be the same وين استقالنه تيجي ችግራትና عبي كخديم بدهوتاتنا عبي كخديم كم ما عدلات لو ما التعديلاتهم كلي مالتي سلازي ጆርጅ ሜሎኒ ሪላክስ ኣይትኾኑ ዝመጽእ ዘሎ ዓመት ቀሊል ብድሆ ክኸውን ኣይኮን ብምባል ንህዝቢ ጥልያን ሓውሲ መፍረራህ ዶ ወላ ክንብሎ ወላ መጠንቀቕ ዜና ክንብሎ ብዙሕ መጠንቀቕታ ይባላ ንኤውሮጳ ድማ ብዓብዩ ዝውክል ዘረባ ስለ ዝኾነ ናብ ዩክሬን ንስገር As a baby desert, a place where parenthood is a luxury only the few can afford, despite the booming local economy. Rising house prices and spiralling childcare rates mean many people in Bristol are having children later or not at all. Hayley Watkins works as a counsellor, supporting people who are child-free after her own experiences of feeling pressured to have children. If the environment is not amenable to supporting our young, we won't have them. You know, we need to be in a sort of relaxed state in a sense that there is plenty. Just looking out at the world, that there is a general sense of plenty. እንታይም ዝብሉ ዘሎ ኣብ ኤውሮጳ እዚ ናይ ምንቁልቋል ናይ ቆልዑ ሓደ ዓብ ብድሆ ኮይንዎም ስለ ዘሎ ብፍላይ ድማ እዚ ሜንታሊቲ እዚ ቻይልድ ፍሪ ዝበሃል ኮሚኒቲታት ኣሎ ቻይልድ ፍሪ ኮሚኒቲ ዝበሃል እንታይ እዩ እንድሕር ኢልካ ቆልዓ ዘይብልካ መንባር ማለት እዩ ቆልዓ ዘይምውላድካ ጥራይ ደይኮነሲ ካልኦት ቆልዓ ንኸይወርዱ ድማ ካምፔይን ምግባር ህይወት ከቢድ እዩ ዘሎ ሕክምናታት ክቡር እዩ ዘሎ ኢንሹራንስ ክቡር እዩ ዘሎ ገዛ ክራይ ክቡር እዩ ዘሎ ስለዚ ቆልዓ ይትውለዱ ቆልዓ ስለ ዘይወለድኩም ድማ ስክፍታ ክስማዓኩም የብሉን ብፍላይ ናይ ደቂ ኣንስትዮ ማሕበራት ኣለዎ ኣብ ደቂ ተባዕትዮ ከኸም ይስማዕናን ቻይልድ ፍሪ ዝበሃል ናይ ደቂ ተባዕትዮ ማሕበር ኣይሰማዕኩናን ናይ ደቂ ኣንስትዮ ግን ቆልዓ ነተን ቆልዓ ንኽወልዳ ዝኾነ ብድሆታት ዘጋጥመን ዘተባብዕ ንኸይወልዳ ግን ጫሉ ኣብ ሕብረተሰብና እንታይ ዝብል ፀገም ኣለኒ እንድሕር ኢልካዮም ቆልዓ ይትውለዳ ይብለካን ኪትውለድ ጥራይ ይብለካ ግድን ክትወልድ ኣለካ ይብለካ ክንደይ ትወልድ ኣምበር ክወልድ ኣለዎ ሰብ ባህልቲ እቲ ሕብረተሰብና ከምኡ ስለ ዝኾነ ድማ እቲ ሕብረተሰብ ንዓበየ ዝኸይድ ብግምጣሉ ኣብዚ ክትሪኦም ከለኻ ቻይልድ ፍሪ ነቲ ዘይምውላድ ከም ሓደ ፋሽንን ሓደ ክቡር ነገርን ክገብርዎ ይፍትኑ ኩሉ እዚ ዝገብርዎ ዝነበሩ ሎሚ ውፅኢት ናቱ ክሪእዎ ጀሚሮም ኣለዉ ምክንያቱ እቲ ህዝቢ ናይ ፈርቲሊቲ ሬት ናቱ የንቆልቁል ከም ዘሎ እዮም ዝነግሩ ምንቁልቋል ማለት ድማ እንታይ ካብ 80ታት ጀመረ እዚ ሓደ ሃገር ሓደ ህዝቢ ከም ህዝቢ ክቕፅል እንድሕር ኮይኑ ሪፕሌስመንት ሬት ዝበሃል ኣሎ ሪፕሌስመንት ሬት ድማ ምትኽኻ ናይቲ ህዝቢ ክልተ ሓደ ቆልዓን እንተተወሊዱ ካብ ስድራ ቤት ካብ ሓንቲ ጓል ኣንስተይቲ እዩ እቲ ሕብረተሰብ ዝዓብን ዝቕፅልን ተዘየለ ናብ ቆልቆለ እዩ ዝኸይድ ኣብዚ ሕጂ እንተሪእናዮ ናጎደለ ሕጂ ናብ 1.4 በፂሖም ከም ዘለዉ እዩ ዝንገሩ እዚ 1.4 ዓብዪ እዩ ኣብ በዓል ጥልያን
بعد سبين حدا نقطة 0.9 درجة بتصيله أصبي غزو كده لله سلزي هجرات أوروبا كبيد بده قط يمون كم زلوا يزنقر زلوا بزي أجرنا أسكزي على بوازينا حدش عمتون تخول. Take anything for granted in life. Ever, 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 ever. My favorite word is in Arabic. It's inshallah. It means God willing. When you say to your friends, I'll see you on Friday, you say, I'll see you on Friday, inshallah. Like God willing. تريفر نوا هذا كابتن عبيد كوميدياناتنا عالمنا يو سلازي لو من لقى صباح كتولي هايلكا شوركين كخط صباحي بالكانيلو صباح من الصباح انت عدلت وهيبكا ناملاح كامسكن انت كاب قانقو عرب تاز دعمت قال انا زفت وايبل زبس زبات ونزفتوا ان شاء الله صباح يرخبنا انت الكلام تختلت امنه مسلمنا قانقو عرب زتقم دما ان شاء الله يمزلو قاعد ويلي بحيل املاح طيلوه أملاك طيلوان الرغب يعني أنا كنت كمان لا ينقل كم تناي قانقو عرب إن شاء الله ببزحين كمان لا ينقل تقال أنا يقاومان يري السودان ولا ندي قبرو إن شاء الله سلوز بلا يفتوني يري جن تقال جن بحكي نمت أي أستوعب كان نتنبر إن شاء الله تسمح نقول نات كيك ونتن سلزي نعم أملاك طيلوايا ناتي مبال لبونايي بلالو سلزي نعمت هذا ما لنكني معلتاوي سناي من يوتي عمت دا حدش عمت كب سلزغونكي نغط ለአዲስ አበባ ኤርፖርት ተገኝቶ የቀድሞውን የክልሉን ፕሬዝዳንት ተቀብለዋል። ከነ ቤተሰቦቻቸው የቢዝነስ ክላስ በረራ ተዘጋጅቶላቸው ሸራተን እንዲያልፉ የተደረጉት እኒህ የኦሮሚያ ክልል የመጀመሪያው ፕሬዝዳንት የነበሩት ሐሰን አሊ ጉዞ መነጋገሪያ ሆኗል። የኦሮሚያ ክልል የመጀመሪያ ፕሬዝዳንት የነበሩት አቶ ሐሰን አሊም ከ29 ዓመታት ቆይታ በኋላ ነው ወደ ሀገራቸው የተመለሱት። አቶ ሐሰን አሊ በኦሮሞ ሕዝብ ትግል ውስጥ ትልቅ አስተዋጽኦ ያበረከቱና ክልሉ አሁን ለደረሰበት ደረጃ ሚናቸው ጉልህ ስለመሆኑ ይነሳላቸዋል። ከዛ በተጓዳኝ ተገኝቶ كم تري ورا لهم بلتقنا أبي أحمد بلتقنا دقفنا حزب مركب بفلاين أورومو أب قلنا أبن مسلاف بزح تعرتات يقبركم زلوا يزنكر هذا كابتي نزي كنتات زي بحزب أورومو تقبلنا نركب زفتنا زبهال زلوا دما نزي حسن علي زبهال كابشن شاتمي تنتيس أنا هذا كسبتيس أنا همشتن حضارنا أوروميا زنبري ويبون أتليس بحزب أورومو تقبلنت على اللوز بحالسب أبتهجر دمان عمتات زي أتوي لمينهم كشاخيشهم بستفر عليه من قد جيرو من أبتهجر كم زاتوون هابي ريبورت دما بفلوي قبابلا نايتي كل الأوروميا محضر زولوش مالس عبديسا تقبلوا نعون استرابيتهم ببيزنس كلاس أبشرات تقبلهم كم يلن العما دما نسو كابتو هرارجيز بهالبوتا سلزخوني نا أبي أحمد أبد تقاف أمها بروباغندا مقبار بزح لما أنا بروباغندا نخبري دلي وخم زلوا يزنكر زغانتايو أبي أحمد حزب أورومو يفتوى ويون حزبنا تحزبي أبغنا عبنا مسلاف زخول زبلوا كلهم ولا ونزي قلعة أدوناي زبحال تقراوايون نسون بعلو كما أبي أبا جندايتي وخم زلوا يزنكر نتجارو أبغون مسلاف كتكمل له مخان نعون زاربو قال كابتن نبيل سكنا كادرات سمع له سلزي everyone فيم زلوا بحزب تقبلنا زلوا ذهب كجنزب هيبكا أبغون ناخذ قبر لك زبل تحسس بعض زلوا بالسكنا نزح جيت تجبرنا يشم الريج عود انتقونه نتانا يشم الريج عز جبراون قرب بزمسل من قد نخسر له زغل من قدي بفيك هم خانت مرجع استرجع أكون تقونه ولا ونتا فيك قرب من مساسل كراب الله زغل من قد زبله كله جبريت أركم زلوا يزنجر إنه بزح حسب دما يوز زرار زلوا إذا استبز دما بزح بحوو كله أبتي بوليتيكا نايتي ناي أوبيديو زلوا مسوم بوم تلمينو كم زمان يزنجر زلوا and we will see propaganda ناتو كجبرلو ده يخونا يجبرن نجزيه زقدف كوينو كله أب نتي مريجا زعا مريجا حنتي زقبروا انترفيوز كسمو leader begins to treat democratic transition as a personal mandate because we missed it, right? And I don't, it's not just melancholic reflection of it. It's not, but it's a reckoning. We need to reckon with that. And so at what point should we begin that personal mandate rather than a collective rule-bound process is in charge of our political system? I want to pick your brain on that. You've discussed. Author saying that charisma is a dangerous genie let out of the bottle. بعرفش أنت يوم زبلو زلوا تيم ريتشاردو قالوا زبحالة بأمريكا أبي إثيوبيا مالتيو نتم ريتشارد أرجع أبي أحمد كم ناتو أجندة جيريز صرح له زلوا زخا نوعو نتم ريتشارد خكايز زخل
ኢንስቲትዩሽንስ ናፃ ዝኾኑ ትካላት ስለ ዘለዉ ይኮኑ እንታይ ዳ እቲ ምርጫ ብዝኾነ ይኹን መንገዲ ተመሳሲሉ ምስ ተገበረ ንኣብይ ኣሕመድ ክሬዲቢሊቲ ከህቦ ወይ እውን ኣብቲ ሃገር ምርጫ የካይድ እዩ ዝብል ኣድቫንቴጅ ክቦ ስለ ዝኽእል ዳኣ እምበር ነቲ ሃገር ስለ ዘድሊ ጥራይ እውን ኣይኮነን ስለዚ ናፃ ዝኾነ ምርጫ ክትካየድ ትሕር ኮንካ እቲ ካንዲዴት ዝኸውን እቲ ክምረፅ ዝኾነ ፖለቲከኛ ፅልዋ ክህልዎ የብሉ ናብቶም ናይ ምርጫ ኣሰናዳእቲ ዝኾኑ ትካላት ማለት እዩ ኣብ ኢትዮጵያ ግን ከምኡ ዝኾነ ደረጃ የለን ኣብይ ኣሕመድ ነቲ ምርጫ ብድሌቱን ብናቱ ምርጫ ብናቱ ትእዛዛትን ከምቲ ንሱ ዝደልዮን ክኾኖ ዝሓስቦን ኮይኑ እዩ ንክግበር ዝገብር ዘሎ ስለዚ ምርጫ የካይድ ኣለኹ ሽማዊ ክትብል ካልኦት ሃገራት ኣፍሪካ እውን ከምኡ እዮም ሶሪ ኣብይ ኣሕመድ ጥራይ ከምኡ ይኮነን ኣብኡ ዳርጋ ዝበዝሑ ሃገራት ኣፍሪካ ተመሳሳሊ እዮም ግን እቲ ሽማዊ ምርጫ እውን ተራ ኣለዎ እዩ ምክንያቱ ማሕበረሰብ ዓለም ኩለን ሃገራት ፐርፌክት ምርጫ የብለንን ካብ ኣሜሪካ ጀሚርካ ናይ ኣሜሪካ ምርጫ እንታይ ፀገሙ ብገንዘብ ዝተገዘ እዩ ድኻ ይምረፅ ናይ ኣሜሪካ ዋላ ኣብ ዓለም ዝበልሐ ይኹን ድኻ መጋበርያ ክኸውን ተዘይኪሉ ናይ ሃብታም ወይ ገንዘብ ዝህቦ እንተዘይረኺቡ ፖለቲካ ናይ ኣሜሪካ ዝምልከቶ ጉዳይ ኣይኮነ ሲምፕል ዛ ናይ ኣሜሪካ ብገንዘብ ዝተገዘ ፖለቲካ እዩ ናይ ቻይና እንድሕር ከይድካ ካልእ ሲስተም ኣለዎ ኣሜሪካ ዲሞክራሲ የብላን ቻይና እያ ትብል ራሽያ እንድሕር ከይድካ ከምኡ ናይ ኤውሮጳ እንተ ከይድካ ከምኡ ኣሜሪካ ኮላ ናይ ነፍሲ ወከፍ ናይ ኣፍሪካ እንተመፂኻ ድማ ተመሳሳሊ ብካልእ ዘራርባ እቲ ምርጫታት ኣብ ዓለም ዘሎ ኩሉ ነናቱ ፀገማት ኣለዎ ነናቱ ሽግራት ኣለዎ ስለዚ እቲ ሓደ ምርጫ ናይ ዓቢ ሽማዊ ምርጫ ንገብር ኣለና ክንብል ከለና ነቲ ዝገብሮ ዘሎ ከም ዝመሰሉ ክገብሮ ክእል እዩ ኣዋይ ዓበይ ይኮነን ተቃወመናትና ጥራይ እንታይ እዩ እስኻ ትገብሮ ዘለካ ምርጫ ከም ሓደ ፅቡቅ ጌርካ ንካልእ ከተቆናፅበሉ ትኽእል መለክዕ ከም ዘይኮነ ጥራይ ክፍለጥ ኣሎ ባህልቲ እታ ሞራል ናይታ ስቶሪ እሳ እያ ብሓፈሻ ምርጫ ዝበሃል ዘሎ ንብተፈላለየ ኣጀንዳ ክጥቀመሉ ይደሊ ከም ዘሎ እዩ ሓደ ብዛዕባ ምርጫ እናተዘርበ ከሎ ሴኪሪቲ ናትካ ከይወሓስካ ከለካ ምርጫ እንታይ ትርጉም ኣለዎ ንኣብነት ኣብ ጉዳይ ትግራይ ዝግበር ዘሎ ኩነታት ተሪኻ ለንቀነ ዝብልዎ ዘለዎ ስምዑ ዚ መንግስቲ ፌደራል ኣብ ልዕሊ ትግራይ ተሰሚዑ ኣሎም ኣብ ማእከላት ተመዛበልቲ ብጥሜት ንዝተጠቕዑ ወገናት ብማሕበራዊ መራኸቢታት ዝግበሩ ዘለዉ ወፍርታት መንግስቲ ፌደራል ዘይሕጋዊ እዩ ክብል ኣጊድዎሎም መንግስቲ ፌደራል ዳግም ኣብ ልዕሊ ህወሓት ድማ ከቢድ ክሲ ኣቕሪቦሎም ዘይሕጋዊ ዝበሎ ንህወሓት ንህዝቢ ብጥሜት ብምቕፃዕ ንመሳርሒ ፖለቲካ ናይ ምጥቃም ተግባሮም ዳግማይ ኣብ ልዕሊ ህዝቢ ትግራይ እናወዓሉ እዩ ክብል እዮም መንግስቲ ኣዲስ ኣበባ ከሲስ ዘሎም ዘይሕጋዊ ጉጅለ እንዳበለ ዝፅውዖ ህወሓት ንህዝቢ ብጥሜት ብምቕፃዕ ንመሳርሒ ፖለቲካ ናይ ምጥቃም ተግባሩ ዳግማይ ኣብ ልዕሊ ህዝቢ ትግራይ እናውዕሎ ከም ዝርከብ ኮሚሽነር ኮሚሽን ኣመራርሓ ስጋት ሓደጋ ኢትዮጵያ ኣቶ ሽፈራው ተክለ ማርያም ገሊፆም ኣሎም ዘይሕጋዊ ጉጅለ ህወሓት ወይ ድማ ትሕነግ እናበሎ ዝፀውዖ መንግስቲ ፌደራል ኣብ ትግራይ ንማእከላት መዕቆብን መርሃ ግብሪ ልምዓታዊ ሴፍትኔት ዘቕርቦ ሰብኣዊ ደገፍ ነቲ ዝተደለየ ዕላማ ንከይውዕል እናገብረ ከም ዝርከቡን ኣብ ሰሙን ኣብ ማእከል መዕቆቢ ሕፃት ዝገብሮም ስራሕ መረዳእታ እዩ ክብል እቲ ሓላፊ መንግስቲ ፌደራል ገሊፆሎም ከምዚ ንሪኦ ዘለና እቲ ብልፅግና ኣብዚ እዋን እዚ ፅቡቅ ዝኾነ ኮኦርዲኔት ዝኾነ መጥቃዕቲ ኣብ ልዕሊ ህወሓት እዩ ዝገብር ዘሎ ንህወሓት እቲ ኣብ ትግራይ ኣጋጢሙ ዘሎ ፀገም ነቲ ሃገር ዘመሓድሮ ዘሎ ግዝያዊ መንግስቲ ትግራይ እዩ ኣብ ኣዲስ ኣበባ ዘሎ ድማ ኣብን ናቱ ብልፅግናን እዩ እዚ ህወሓት ፖለቲካዊ ስልጣን ድሩት ጥራይ ዘለዎ ይግዳስ ኩሉ እቲ ኣብ ትግራይ ኣጋጢሙ ዘሎ ደርቂ ብሰንኪ ኣካይዳ ናይ ህወሓት ምዃኑ ናብ ህወሓት ኦርጋናይዝድ ዝኾነ መጥቃዕቲ ብብልፅግና ንበሎ በቶም ምስ ብልፅግናን ምስ ጌታቸው ረዳ ምስ ካልኦን ኮይኖም ዘሎ ተጋሩ ጌርካ ከምኡ የለን መጥቃዕቲ ኣብ ልዕሊ ህወሓት ኣብ ገለ ፖይንት ህወሓት ነዛ ጉዳይ እዚኣ ክሰግራ ይኸውን ዶ ከማ ነዛ ኩነታት እዚያሲ እዚ ህወሓት ዝበሃል ክሰግራ ይኽእል ዶ ኢልካ ዶ ክትግምት ካን ዝገብር እዩ ምክንያቱ ናይ ብሓቂ ብኩሉ ሳይድድ መጥቃዕቲ እዩ ዝገጥሞም ዘሎ ናይ ብሓቂ መጥቃዕቲ እዩ ዝገጥሞም ዘሎ ብኡ ድማ ብኡ መንፅር ድማ እቲ ምርጫ ድማ ይመፅ ኣሎ እቲ ምርጫ ድማ ንባዕሉ ነቲ ኩነታት ንህወሓት ዝተሰረዘ ፓርቲ ጌርካ ነቲ ዘሎ ፀገም ናብ ኣስካ ናብ ካልእ ነገር ንክትወስደሉ ትኽእል ብሓፈሻ ኩነታት ናይ ትግራይ ካብቲ ዝነበሮ ምምቕቓል መመሊሱ ዝብእስ ዘሎ ኩነታት እዩ ዝረአ ዘሎ ኣብይ ኣሕመድ ድማ ኣብዚ እዋን እዚ ክትሪኦ ከለካ ካብቶም ብልፅግናን ካድረታቱን ዝያዳ ነቲ ትግራይ ፀገም ዝዓበየ ብድሆ ኮይንዎ ዘሎ ተወለድቲ ትግራይ እዮም ተወለድቲ ትግራይ ብዝተፈላለየ መንገዲ ምስ ናይ ብልፅግና ብምስላፍ ሓያል ዝኾነ መጥቃዕቲ ኣብ ልዕሊ እቲ ህወሓትን ኣወዳድባ ናይ ትግራይን እዩ ዘሎ ወገኖች ከተፈናቃዮች ከነዚህ እየተራቡ እየሞተ ካሉ አካላት መዋጮ የሚጠይቅ ድርጅት ነው ህወሓት ማለት ይሄ አንተ እንዳልከው ለሬቶሪክ ዝም ብሎ በቃ ፕሮቮክ ለማድረግ የሚነገር አይደለም ነው ኢትስ ፋክት ኦን ዘ ግራውንድ
እነሱም በተለያዩ የስብሰባ እና የእነሱ መድረኮች በሚሰጧቸው መግለጫዎች በግልጽ ደብረጽዮንም ሆነ ፈትለወርቅ የተናገሩት ምንድነው? ተፈናቃዮች ከመመለስ ይልቅ የኛ ድርጅታችንን ማዳን ነው መጀመሪያ መቅደም ያለበት። ከተፈናቀሉ ወገኑ كم تري ولا لهم نتي هوحات تارجت ዝኾነ መጥቃዕቲ ዳርጋ ብኩሉ ደረጃ እዩ ዝህረብ ዘሎ ህወሓት ብግምት አለው ነቲ ህወሓት ንምድሓን ድማ ዝግበር ዘሎ ፃዕሪ በብዝሕ ይርኢ ኣለኹን ማለት እቲ ፖለቲካ ኣብቲ ሚድያ ካምፔይንስ ማለት እዩ ካብ ህወሓት ዋላ እቲ በዓል ብርሃን ልፍዓተ ደግለዶ ካብ ህወሓት ኣዝሊቕና ኣለና ደገፍቱና ናቱ ይኮንና ገለ ክብሉ ኢና ርኢና በዓል ስታሊን ከምኡውን ወዲ ቢተው ደግለዶ ከዓ ኣጋጣሚ ለንቀነስ ቪድዮታት ናቶም ኣይረኣኹን ኣለኹ ብሓፈሻ ኣብ ልዕሊ እቲ መርሕነት ናይ ህወሓት ብወገን ብልፅግና ይኹን ብኩሎም መንገዲ ሓያል ዝኾነ መጥቃዕቲ ዝወርዶም ዘሎ ክንብል ንኽእል እና ዘለው ዞም ሰባት እዚኦም ክጠምዩ እሞ ዓፅሚ ክተርፉ እሞ ነቲ ዓፅሚ ኣርኢና ደን ክንዋጋእ ኢና ምክንያቱ ንክንጠሚ ገይሮምና ኖ ኢትዮጵያ ጥራሕ ድያ ጥምያትና ሕዚ ትግራይ ኣይኮነን ብቀዳምነት ክትሕተት ዘለዎ እዚ እንተኮይኑ እቲ ኩናት ናበይ ክኸድ ዘለዎ ንመቐለ ክኸይዱ ዘለዎ እንድሕር ሓቂ ከምኡ ክንገብር ደሊና ኣብ ሸዋ ንዘሎ ሲኹን ኣብ ኣስመራ ንዘሎ ምስ ደጋዊ ፀላኢ ንከይንምክት ተፈጥሮ ንከይንዓግድ ጥሜት ንከይነወግድ ህዝቢ ሰላም ንከይረክብ ሌባው ንከይተሓዙ ባዕሉ ንባዕሉ ከይተሓዳደር ካብታ ናፍታ ብሰላም ዘይክትኸይድ ዝገብር ዘሎ መንዲ ባዕሎም ኮይም ንሃይለ ዝብልዎም ዘሎ ማለት እዮም ንሃይለ ነይትወርኮም ዘርጊሖም ኣብ ዝኾይንና እናጠቆምና ሰብና እስረለና ይብልኩም ኣለዉ ይኮነን ዝሓተተ ኩሉ የእስርዎ ኣለዉ ይኮነን እዚ እንዳዋድስ ሃፕኒ ስለዚ ኣልቲሜትሊ ከም ኢትዮጵያ ይኮንኩ ንዛረብ ዘለኹ ናይ ኢትዮጵያ መዓት ፕሌየራት ኣለዎ ናይ ኢትዮጵያ መዓት ሰብ ግደ ኣለዎ ስቴክ ሆልደርስ ኣለዎ ናትና ኣይኮነን 5% ኢና ንሕና ኣይኮነን እንድሕር ኮይኑ 95% ካልኦት እዮም ኣይኮነን ምሶም ኮይንካ ኣብ ፍታሕ ክተምፅእ ትኽእል እንተኮይኑ ናብ ኢትዮጵያ ኣብ ትግራይ ጥራሕ ኢና 100% ኣብ ትግራይ ጥራሕ ኢና ብሙሉእ ናይ ስልጣንና ናይ ባዕልና መቸም ከም ትሪእዎ ዘለኹም እቲ ኩነታት ናቶም መመሊሱ ዝበዝ ዘሎ እዩ ግን እቲ ፀገም ግን ኣብኦም ጥራይ ኣይኮነን ዘሎ እቲ ፀገም ኣብ ትግራይ ዘሎ ጥራይ ንርኢ ስለ ዘለና እምበር ኣብ ጋምቤላ ዘሎ ካ ንስማዕ ብዘደንግፅ መንገዲ ኣብ ሓደ መዓልቲ ጥራሕ 47 ሰባት ብዕጡቃት ከም ዝተቐተሉ ተገሊጸሎም ኣብ ክልል ጋምቤላ ብዝተኻየደ ውግእ ሕድሕድ ዝቆሰሉ ልዕሊ 100 ሰባት ማልረብዖም ጥራሕ ናብ ትካላት ሕክምና ከም ዝኣትዉ ዓለም ለኸ ጉጅለ ሕክምናዊ ሓገዝ ዶክተራት ብዘይዶብ ማለት እውን MSF ኣፍሪጠሎም ኣብ ክልል ጋምቤላ ልዕሊ 2 ሰሙን ዝጸንሐ ውግእ ብዓሰርታት ዝቑፀር ሰባት ክሞቱ እንከሎም እጉራዊ ጉጅለ ሕክምናዊ ሓገዝ ዶክተራት ብዘይዶብ MSF ኣፍሪጠሎም ናይ ጋምቤላ ፀገም ከምዚ ኢሉ እናሃለዎ ከሎ ናይ ብልፅግና ካድሬታት ኣክንዲ መፍትሒ ናይቲ ጋምቤላ ፖለቲካዊ ቅልውላውን ናይ ሴኪሪቲ ፀገም ንዑድ ፈትሑ ካልእ መፍትሒ ይነግርዎም ኣለዉ እንዳ ገለ ኣጀንዳ ክትህልዋ ከም ትኽእል ድማ ምግማት የድሊ እንዳልኩት እኔ ምንም ተልኮ የለኝም ባለስልጣን ያወራሁት የለም ምን የለም ከፈለጉ ሀሳቡን ያብላሉት ካልፈለጉ ይተውት ፕሊስ የራሴ የኔ የኤርሚያስ ለገሰ ነው የክልሉን ወሰንና አደረጃጀት መቀየር ማስበው ሶስተኛ ምናምን ሊባል እንደሚችል እየገባኝ ነው የምናገር ባጭሩ ምን እያልኩ መሰላችሁ የጋምቤላ ክልል ሌሎቹንም ቆርሰው ሰተውት ስሙ ጋምቤላ ሊሆን ይችላል ዳዝም ማተር ሌሎቹን ቆርሰው ሰተውት ሰፋ ያለ ክልል እንዲሆን ማድረግ ከኦሮሚያም ቆርሰው ቢሰጡት ኦሮሚያ አዋሳኙ ስለሆነ ማለት ነው ሶ እንታይ ዝብሎም ዘሎ እዚ እቲ ከም ናቶም ኣማኻሪ ወይ እውን ነቲ ኩነታት ናይ ጋምቤላ ንምፍታሕ እንድሕር ኮይኑ እንታይ ዝብል ዘሎ ንጋምቤላ እዚኣ ኣብ ካልእ ክትከይድ ከም ትኽእል ብዙሓት እዮም ዝዛረቡ ዘለው ንጋምቤላ 5 ሚልዮን ክግበር ክኽእል ኣለዎ ስለዚ ኣብ ውሑድ ህዝቢ እንተለካ መሰል ክህልወካ ስለዘይክእል ዝዓይነቱ ማለት እዩ ንጋምቤላ ገለ ቆሪፅካ ወሲኽካ ዲኻ ገለ ይቲኻ ዲኻ ነታ ጋምቤላ ትበሃል ክትዕብያ ክትክእል ኣለካ እዚ ከዓ ናብ 5 ሚልዮን ዝበፅሕ ህዝቢ እንድሕር ጌርካዮ ወይ እውን ኣብ ገለ ሚልዮናት ተጌርካዮ ፅልዋ ክህልዎ ይኽእል እዩ እዚ ድማ ውሑዳት ስለ ዝኾኑ እቲ ኦሮሞ ንባዕሉ ናይ ምግባት ሕልሚ ስለ ዘለዎ ካልእ ፀገም ክፈጥር ከም ዝኽእል እዩ ዝንገር ዘሎ ንኣምሓራ እዚ ኩነታት እዚ ብቐሊሉ ክርእይዎ ከም ዘይክእሉ
ንሽተይ ፖፑሌሽን ስለ ዘለዎ ንሽተይ ፖፑሌሽንን ኣገዳሲ ቦታን ፀጋን ስለ ዘለዎ ነዚ ኣብ ውሽጢ ኢትዮጵያ ኮንካ ንሽተይ ምዃን ከቢድ ምዃን በዚኻ ትርኢ this limits its political weight economic capacity and developmental potential እታ ሃገርቲ ናይ ኣብ ውሽጢ እታ ሃገር ሃገራት ከም ዘለዋ በዚኻ ትፈልጥ ምክንያቱ ሃገር እንድሕር ኮይኑ እቲ መንግስቲ ክንደይ ህዝቢ ኣለዎ ክንደይ ቋንቋ ዝዛረቡ ክንደይ ኣለዎ ዘይኮነስ ዝርግዐ ናይቲ ፀጋታት ማዕረቲ ሃገር ብማዕረ ብፕሮፖርሽናሊቲ ክህቦም እዩ ዝግባእ ልዕሊ ካልኦት ዕድላት ክረኽቡ ይግብኦም እዮም ትሕቲ ካልኦት ድማ ክርስዑ ይግባኣን እዮም ስለዚ ብሓፈሻ ዝብልዎ ዘለዉ ነዚ ጋምቤላ ዝበሃል ልክዕ ከምቲ ኣብ ከም በዓል ሓረር ድዩ ዋላ ገለ እውን ናይ ኦሮሞ መሬት እዩ ብምባል ንገለ ኣበይ ሓንቲ ከተማ ድሬዳዋ እምበር ናይ ኦሮሞ ሃገር እዩ ብምባል ኣብይ ኣሕመድ ዓበባ ኣስፈጢሩ ዝነበረ ነዚ እውን ነዚ ፀገም ዘሎ ክንፈትሓልኩም ድሕሪ ኮይና ንሕና ክንሕግዘኩም ኣለና ዶ ገለ ዶ ኢሎም ክጥርንፍዋ ከም ዝኽእሉ ዝብል ዘረባ እውን ንሰምዕ ኣለና again this is their thing but still ኣብቲ ሃገር ዘሎ ፖለቲካዊ ድራማታት ደረት ከም ዘይብሉ ንክንፈልጥ ኢልና ጥራይና ካልኦት ብዛዕባ ጉዳይ ናይዚ ትግራይ እውን ላዕልን ታሕትን እዮም ዘብልዎ ዘለዉ አገዛዝ በረሃብ ለተቀጡት ሰዎች የድጋፍ ማሰባሰብ እንዳይደረግ ከለከለ። በማህበራዊ ሚዲያ አማራጮች በቡድንም ሆነ በተናጠል የሚደረጉ የድጋፍ ማሰባሰብ ቆጠብ ሲል ከልክሏል። ኣብዚ ድማ ኣብይ ኣሕመድ ሓገዛት ብፍላይ ናብ ትግራይ ዝኸይድ ወይ ናብ ካምፓታት ዝኸይድ ጠጠው ከብልዎ ይደልዩ ከም ዘለዉ እዩ ዝንገር ዘሎ ናቶም ዓዲዩ ከም ድሌቶም ግን again there is so many things that are happening ኣብዛ ሃገር እዚ ካብዚ ወፂኡ ሓንቲ ሪፖርት ወፂ ኣላ Organization for Migration International Organization for Migration reports 26% rise in cross-border movements from Ethiopia in October. Cross-border movements from Ethiopia surged in October 2025 with 45,150 crossings recorded, marking a 26% increase in the daily average compared to September, according to the International Organization for Migration. ኢትዮጵያ ብዙሕ መንእሰይ ስግረዶብ ይኸይድ ከም ዘሎ እዮም ዝነግሩ ዘለዉ መቸም ስግረዶብ ክበሃል ከሎ ቀደም ንዓና ጥራይ ዝምልከት ፀገም ኮይኑ ዝንገር ነይሩ ግን ኣብዚ እዋን እዚ ኣብ ኢትዮጵያ ብዙሕ መንእሰይ በቲ ዘሎ ኩናትን ወረ ኩናትን ሸቐልቀል ናይ ቁጠባ ናይ ገለመለ ኩሉ ብዙሕ መንእሰይ ስግረዶብ ገይሩ ካብቲ ሃገር ይጠፍእ ከም ዘሎ እዩ ዝንገር ዘሎ ሕጂ እቲ ስግረዶብ ክግበር ከሎ ብብዙሕ መንገዲ ክንልክዖ ንኽእል ግን ናብ ስግረዶብ ክንበፅሕ ከለና ሓንቲ መልእኽቲ ዝተሰደደትለይ ከም ዘለዋ ናባኹም ክሕልፋ እየ ደለይ በዝወሳብ ምሳኻእቲ ኣብቲ ናይ ላይፍ ጉዳይ ከመሓላልፎ ይኽእል እየ ስእሊ ናታብ ጎግል ደሊኹም ዘቕርብ ሸጋር ከይኸውን ግን እዚ ብደብረ ማርያም ዝበሃል ዓዲ መረብ ስግር ኢልካ በዓል ሓድሽ ዓዲ ኣብ ዶብ መረብ ትርከብ ዓዲ ክልተ ትበሃል ዓዲ ኣብኡ ኣብ ገዛውቲ ተዓፅዮም ክሳብ 3,500 ክፈሉ ይብልዎም ከም ዘለዉ ሓወይ እውን ኣብኡ ከም ዘሎ ክገልፀልካ ፈቱ ምናልባት ኣገዳሲ እንተዛ ኮይኑ ኣብ ላይፍ ዘሎ ኣቴ ኣነ ክዛረብ ክእል እየ እቶም ኣብኡ ዘለዉ ሰባት መብዛሕትኦም ካብ ኤርትራ ትውልዲ ዘለዎም እዮም እቶም ኣብቲ ዓዲ ክልተ ዘለዉ ስለዚ እቶም ንፈልጦም ኣሕዋትና ኢና ንብሎም ነዚ ጉዳይ ንኣሕዋቶም ዓፅዮም ኣብኡ ሓውሉ እንደበሉ የሸግሩና ኣለዉ የሰቂዩና ኣለዉ ክንደይ ኣሕዋትና ብኡ 3,500 ከፊሎም ኣብ ኣዲስ ኣበባ ዝበፅሑ ኣለዉ ሕጂ እውን ብዙሓት ኣብኡ ንሓወይ ወሲኽካ ብዙሓት ኣሕዋት ኣብኡ ተዳዊኖም ከም ዘለዉ እቶም ዳጎንቶም እቶም ደቂ ተዓዲ ኮይኖም ኣብ ገዛ ዳጉንዎም እቶም መሳርሕቶም ከዓ እቶም ኣብ ኣዲስ ኣበባ ዘለዉ ኤርትራውያን ኮይኖም እቶም ገንዘብ ደሰጋግሩ እቶም ተቃውምቲ ኢና ዝብሉ ኣብ ኣዲስ ኣበባ ዘለዉ ኣሕዋት ንሳቶም እዮም ስለዚ ንሳቶም ንሕና እንዳደወሉ ኣብ ኣዲስ ኣበባ ኮይኖም የሸግሩና እቶም ሰባት ከዓ ኣብ ገዛ ዓፅዮም ነቶም ቆልዑት ትሕውሉ ዶ ኣይትሕውሉ ንብልዎም ኣለዉ እቶም ደቂ ዓዲ እቶም ሚሊሻ ብምልኦም ዝኾነ ኤርትራዊ ዝሰገረ ሕዛ ኣቢሎም ኣብ ገዛ ዓፅዮም ገንዘብ ይሕውሉ ኣለዉ ውፍቲ ቦታ ክብለካ ደሊ ይቐኒየለይ ኣብ ላይፍ ተኣተኻሉ መቸም እዛ ሓበሬታ ክትሰምዓ ከለኻ ከምዚኣ ገይሩ ይሰዲድለይ ሓደ ሓውዩ ሽሙ ምጥቃስ ኣይድልን እዩ ቁርብትለይ ግን ደይተበራህትን ናብታ መልሲ ኤርትራውያን ይብል ግን እቶም ሓደ ክብል ከሎ ግን ተጋሩ ማለት እዩ ኢትዮጵያውያን ማለት እዩ ኣይገልፅን እዩ ዘሎ እዚኣ ቅሬታ ኣለኒ ኩሉ ግዜ ናብ ኤርትራ ጥራይ ተፀግዖ ካልኣይ ድማ
ድሕሪ ኤርትራውያን ኣብ ኣዲስ ኣበባ ዘለዉ እንድሕሪ ኮይኖም ብርግፅ ሕጊ የለን ኣብ ኢትዮጵያ ንዖም ከረኻኸብ ዝኽእል I don't think ብዙሕ ግዜ ኣነ ንመንግስቲ ኤርትራ ነቐፌታ ይህብየ ግን ኣብ ኣዲስ ኣበባ ንዘሎ ጉዳይ መንግስቲ ኤርትራ ክሕተተሉ ከም ዘይክእል ፍሉጥ እዩ ምስቲ ሕጂ ዘሎ ፖለቲካዊ ፀገማት ኤምባሲ ይኹን ገለ ዝኾነ ነገር ገብር ከም ዘይክእል ግምት ኣለና ስለዚ እቲ ነዚ ጉዳይ እዚ ዝያዳ ናተይ መልእኽቲ እንታይ እያ ሓደ ሚድያ ኣብ ዘለና እቲ ሚድያ ናትና በጃኹም ኣይትኺዱ ጥራይና ክንብል ንኽእል በጃኹም ኣይትኺዱ እንድሕሪ ከይድኩም ሽግር ጥራይ ዘሎ ሽግር በቃ ሓውኻ እንድሕሪ ከተገድዶ ናብ ሓዊ ክትእትዎ ትደሊ ተኮይንካ ዘይተሓልየሉ እንድሕሪ ኮይንካ ነዚ ትገብር ኣብ ኤርትራ ዘለኻ ማለት እዩ ከቢድ እዩ ዘሎ እቲ ኩነታት ንኢትዮጵያ ዝኣትዉ ዘለዉ እዩ ዝነገረና ዘሎ ኪንዋ ሓሊፍና ነቲ ሽግር ብዓብዪ ንክንፈትሖ ክብድ ዝበለ ስለ ዝኾነ ብዙሕ ብዛዕባኡ ክንዛረብ ኣይንኽእል ኢና ካልእ ኣብዚ ጉዳይ ናይ ስደተኛታት ዘሎ ኩነታት እውን ብዙሕ ዝዝረብ ዘረባ ንሰማዕ ኣለና እስከዚያ ከስምዕዋ ንሓቅነታ ናባኻትኩም ንገድፎ ልዕሞ ነበሩ ምስ ተዓድዮም ስዋሃቱ ስለዚ ኣብ ቶማስ እምነት የብለይ ንዓይ ሕጂ እቶም ቀሺ ባዕልኹም እቶም ቀሺ ብዝያድ መፀኹም ብቐዳማይ እስኹም ተወኪልኩም እንድሕር ነታ ጎፋንድ ምስኹም ሒዝኩማ ኣነ ክጉስጉሰላ ክእል እየ እንተዘየለ ግን እቶም ኣባ ቀሺ ባዕለይ ሓላፍነት ወሲደልኩም ኣካውንት ሂብኩምና ኣለኹም ካብ ኣካውንት ላዕሊ እታ ጎፋንድ ምትኻፊታ ደላ ውሕስነት ባዕልኹም ተወስድላ እንተኮይንኩም ክንጉስጉሰላ ኢና ተዘየለ ግን ኣነ ተሓታቲት ክኸውን ኣይደልን እየ እቲ ጊፍትታት ገለ መለታት ትብልዎ ወላ ባዕልኹም ትፈቱ ካልእኹም ትገብርዎ በተን ኣካውንትታት እጀን ደገለ ኢሎም ሰሊዖሞ ነበሩ ምስ ተዓድዮም ስዋሃቱ ከምዚ ሓብትና ትብሎ ዘላ እቲ ኩነታት ወላ እውን ሰብ ክሕግዝ እንተደለየ ኣብዚ ጉዳይ ናይ ስደተኛታት ሓቂ ንምዝራብ እቲ ዘይምትእምማን ዓብ ፀገም እዩ ኮይኑ ዘሎ ዓብ ጎቦ እዩ በቃ ክዝረበሉ ዘይክእል ምክንያቱ ገንዘብ ኣዋፂኻ ናበይ ከም ዝኸይድ ዘይምፍላጥ ንምብፅሑን ዘይምብፅሑን ድማ ውሕስነት ክወስድ ዝኽእል ኣካልን ትካልን ስለዘየለ ኣዝዩ ከቢድ እዩ ስለዚ ንከምዚ ኩነታት ካብ ህዝቢ መልጢትካ ገንዘብ ኣነ ብዚ ዘምፃኽወን ምጥቃስ ኣይድልን እዩ ኣብ መብዛሕተን ግን ዕዉታት ኣይነበራን ኣብ ብዙሓት እቲ ሕቶታት ብዙሕ እዩ ዝመፅእ ድሕሪ እዩ እዚ ወዲ እዚ ንሪኢኻ ሕጂ ሓደ ንስኻ ባይታ ኮይንካ ብዘተኣማምን መንገዲ ክትገብረሉ ዘይትኽእል ተኮይኑ ካልኣይ ድማ ባይታ ኮይኑ ክገብሮ ዝኽእል ሰብ ረኺብካ ንዕኡ ክትሕግዝ ተዘይኮይኑ ስቂልካ ክትገብሮ ትኽእል ብፍላይ ካብ ህዝቢ ዝመፅእ ገንዘብ ብዙሕ ፀገማት ስለ ዝፈጥር ኣይኖ እቲ ኣብ ሚድያ ዘለና ሰባት ብጣዕሚ ኦክወርድ ኮይንና ዘሎ በቲ ወገን ትግራይ ዝገብርዎ ዘለውን ውፅኢታዊ ዝኾነ ካምፔን ገይሮም ንህዝቦም ኣብ ምርዳእ ዝገብርዎ ዘሎ ክንርኢ ከለና ዘይስማዓና ግን ኣይኮነን ግን ያ ኣማራፂታት ድማ ድሩት ስለ ዝኾነ እዩ ካብኡ ቀፂልና ክልተ ነገራት ርኢና ክንውዲ ኢና ሓንቲ እዚኣ ሓበሬታ እዚኣ ድንበር አልፎ እየተሰራጨ ነው። የኤርትራ ናቅፋ ከድንበር አካባቢዎች ወደ ተለያየ ገበያ ዘልቆ እየተሰራጨ መሆኑ ተሰምቷል። ድንበር አካባቢዎች ተገድበው የነበረ የኤርትራ መገበያያ ገንዘብ ናቅፋ ከኮንትሮባንድ ንግድ ጋር ተያይዞ ወደ ሌሎች ከተሞችን በስፋት እየተሰራጨ ነው። ዋዜማ ዛሬ ማለዳውን እንዳስነበቡ የኤርትራ ናቅፋ ከቅርብ ጊዜ ወዲህ በትግራይ ክልል ከተሞች እስከ አዲግራትና አድዋ ድረስ እየተሰራጨ መሆኑን ገልጿል። ናቅፋ በትግራይ ከተሞች እንዲሰራጭ ያደረገው ወደ ድንበር ናቅፋ ናይ ኤርትራ ኣብ ብዙሓት ኣብ ትግራይ እናስፋሕፈሐ ይኸይድ ከም ዘሎ እዩ ዝንገር ዘሎ እዚ ድማ ትባጤራ ናይ ኤርትራ ንንግዲ ኣብቲ ከባቢ ናይ ትግራይ ካብቲ ዶባት እናወፀ ናብ ዝተፈላለየ ኩነታት ይኸይድ ከም ዘሎ እዩ ዝንገር መቸም እቲ ህዝቢ ካብ ፕሮፓጋንዳ ናይ ኣብን ናይ ብልፅግናን ወፃኢ ይነግድ ከም ዘሎን ይራኸብ ከም ዘሎን ዘርኢ እዩ ፅቡቅ ነገር እዩ ሕማቅ ኣይኮነን ግን this also has another problems ብርግፅ እቲ ባጤራታት ደገ ክወፅእ ተጀሚሩ ነቲ ውሽጣዊ ቁጠባ ናይ ምርባሽ ተኽእሎ ዓብ ከም ዝኾነ ምግማት የድሊ ስለዚ ከም ዝብልዎ ዘለው እቲ ናይ ብተደጋጋሚ ኣብዚ እጅ ክስታት ከም ዝብልዎ ዘሎ driver shortage of Ethiopian birr and growing border commerce have pushed Nakfa into small scale transactions with brokers እዚ ምስቲ ናይ ኢትዮጵያ ምስ ኢትዮጵያ ዝግበር ዘሎ ፀገማት ናጎደላ ኣብ ዝኸይድ ዘሎ ናይ ናቕፋ ነቲ ቦታ ናይ ምትካእ ደረጃታት ይረአ ከም ዘሎ እዩ ዝንገር ዘሎ trade patterns goods flowing into Eritrea included fuel grains livestock and small amounts of gold consumer goods from Eritrea are sold cheaply in Tigray for profit እጂ ካብ ኤርትራ ዝተፈላለዩ ክራንዲ ካልኦት ነገራት ክመፅእ ከሎ ካብ ኢትዮጵያ ድማ ናብ ኤርትራ ከም በዓል እኽሊ እንስሳታት ነዳዲ ዝኣመሰሉ ናብኡ ይኣቱ ከም ዘሎ ከምዚ ዓይነት ንግዲ ከም ዝካየድ እዮም ዝነግሩ ዘለዉ again እዚታት እውን ንሓቅነቱ ንምርግጋፅ ቀሊል ክኸውን ከቢድ ብቐሊሉ ፕሩፍ ክትገብሮ ወይ ከዓ ቨሪፋይ ክትገብሮ ትኽእል ኣይኮነን ግን ቆላሕታ ናብ መንግስቲ ኤርትራ ምናልባት ኣይፈልጦን ኣይንብል ኢና ግን እቲ ሓበሬታ ዘድሊ ስጉምታት ብእዋኑ ንክውሰደሉ ዝኣክል ኢና ንነግር ዘለና
ካብ ቀፂልና እስከዚያ ንስማዓያ ናይ መወዳእታ ንክትኮን እያ እንታይ እዩ ዝረኣየካ ዋላ ከም ዝተቐስካዮ ኣብቲ ኣገባ ኣብቲ ኩሉ ግዜ ደራሲ ሓደ ዕላማ ኣሎ ብፍላይ ፖለቲካዊ መርመራዊ ጉዳያት ኮይኑ ዝተፈልጠ ዓበይቲ بدرجة عالم صلوات جبرة درستها صغيرة أيوه. جمرتها تسفعلم يعني ليه مزجبر كله علم مالتي. مصحف كينات أكوتيشن لسان 4 تصحفت مصحف كينا درجة عالم أزي أقدر مصحفنا توارد بوزحت كيراتات تنتني تكسلنا أقدر سنتان كتر استيز بكس كتر استكيناتي كينات زي صلوا كفال حبرة السب ويجمع علم يلا كينات بحلاوي كتاباوي بوليتيكاوي دبلوماسياوي بزح شنقات كوناعات زيت المزي سلازي إتي رستي مسارتاوي أقدر سنتاوي زبكس كينات نتريكا ولا ونقدر مزرعتات عفنا ولا يكونوا مسكينات نتسار لنا يزبل زخون سب نعمت صاحب غازيتنا ساعات بدو سرعة تكون عتراك سمعت خليها أنا ممكن من بوليتيكال ساينس مهور بوليتيكال ساينس تكون مزحة تراك سمعت خليها حاجة جغرافيون أو كينات كن علم لغة وأنقى حتلون تخليها كينات كن على كله زي سمعن زي كاتل سري لأنه يعرفوا دايركتلي ويجمع بقطع زي ويوم زي كتا يصيروا سوزمانه مزحف كيناتون إذا مزحف ماتي أقدر سنتا أبزي مسارات سكبر لومي بسنك عالم لما كمودما أب تشيلا ويدما لاتين أمريكا زجاتا ما قداي بقطعنا أفريقيا ويدما نهجرنا صلوا لقطاني بس يحصلوا لوني كنت نايك زعما متحف أبقى انترفيو بريزنت ساس تقيس وازن بري وورد بالمتحف نعم عبد كرنيا ترجمة ما خمس اللويو سلازي تبص خني أناليسيسيو أنا كابزح everyday narrative سلازي كاتلون مرحلة حركزي تبص خني كيلاوي انترفيوز كم زجبريرية زرقحنا ميدياتات ناتنا بفلاي كم زعينة intellectual interviews لهم قام لهم مسجم ستير ترى ميديا نتورك لوكالوت كبير ترابزح يعني expert interview سني واتيو سلازي زعمت عفونا بتقرنيا ترجم مخالة تبغى متعافي أنا كاين بكون اللغة سفر كرياك في التنيا بقربة نبزخونه نتا حبريتا نبزبين مسجاري لزجبر كوايا كم وترو أي مودتا نزا معلتهوين جبرو زلنا وسقاس نزو محواتنا نمحقاس نقبر زلنا دما باخنود نروحوس حدش عملت نقبر لنا زيوم تريوم دلهم موزيكانياتات مزي بحار عيل قبرو كوينا مشت نجيبناكم نيالنا تود كم استغيره بروتردام تلازين لو مشت تقربوا أنا نتانا جنيفا كنقرأكم دليل بجنيفا تكهر معالتي نقرأ من قدي مودة تاون نزيا الثلاث حقرات أوروبا سمين عمي نزياك نقرأكم نزاهد مونات بالأب تتقوم قلق سبات أقام يقات منا يتبلو أنا قن كم زي أب زيا كمنا يرتراوين مهزوتات ويون صراحات شقرنا تيزفتات هلي أب يلان إذا أب زيا كابز جمراك سابلو مي بعد رايز تكم حدا شرفت زبالة أيو كويسرانينيون وكاماني جرام دولا كانت من هاي مسجاجري تزبالة زي حسر كلاي دما ببنك خان بكابيت كاد خيد على كل دما زي من البات تديريكما أبير ترى مساعته وتجنزب مسج مسكات قدم جنزب بتعيكم دو تركيبكم دو قالوا نابل كات دولومي جنزبكم استقبلوا مال اختي مسك كابز بلز وكابز بلز على لندن زي بلز innovation سلزخونت نزاهد منا تتقوموا لا كلكم يدلي ناير تراويان فتراوي تسرحيا مستي ناير ترى كنت دما صبوا مرددا زلوا سلزخونت تتقوموا لا كلكم يدلي نتوم بدمونا دما أب جزية ودعمت كخون كله مفتحك تجبروا عارو رجاتاتي نوحنا له زبلو سميع اللخو هايلو مارس سبز خده بزيها غيرنا هنزاز